ጽድቅና ሰላም ናይ ራእይ ቤተሰብ፣ ከመይ ውዒልኩም? ብሩኽ ሰንበት። እንቋዕ ደሓን መጻኹም። ያ፣ ለንቀነ ድሕሪ እቲ ናይ መግቢ ንመድሃኒት ኢለ ዝሰራሕክዎ ቪድዮ ብጣዕሚ ብዙሕ ሕቶታት ክመጸኒ ቀንዩ። ሕጂ ኸኣ ዕሙቕ ዝበለ ስነ ፍልጠት መሰረት ዘለዎ ገይረ ሓደ ሓደ መረዳእታ፣ ኣድላይነት ኣመጋግባን ዕድመን ጥዕናን እንታይ ምዃኑ ክዝትየ። ክንምረቕ ከለናስ ዕድመን ጥዕናን ይሃብካ እዩ ዝበሃል ምሽ? ዕድመን ጥዕናን ግን ባዕልና እንታይ ክንገብር ንኽእል? ኣትሊስት ብዓቕምና ክንገብሮ በቲ ንሕና ንኽእሎ ደበለ ነገራት። So እዚኣ ናይ ካፕቺኖ ግዜይ፣ ምስ ኣዕሩኽትኻ ሻሂ ትሰትየሉ ግዜ ነይሩ ክኸውን ይኽእል፣ ግን I'm working on myself። ኣብዛ ሰዓት እዚኣ ኣብ ነብሰይ እየ ዝሰርሕ ዘለኹ። እታ ዕረፍቲ ዝደለኹላ ከዓ ምሳኹም መፅየ ኣለኹ። So ከምቲ ኩሉ ግዜ ንገብሮ፣ ኦኬ፣ እዚኣ ባክግራውንድ ድምፂ ከይርብሸኩም። ከምቲ ኩሉ ግዜ ንገብሮ፣ ኣነ ናይ ስነ ፍልጠት መርትዖታተይ ምስ ባህልናን ልምድታትናን ብዝላፈን ሓሳበይ ጠርኒፈ መፅየ ኣለኹ። ንስኹም ከዓ ናትኩም ዕዮ ገዛ ከዓኒ ንነፍሲ ወከፍ ሰብ ኣብ ናትኩም ሶሻል ኢንጌጅመንት ዘሎ ብቨርቹዋል ስፔስ፣ ሳይበር ስፔስ ናትኩም ሰባት ምስዳድ እዩ። So ስጋብ እቲ ሰብ ዝመፅእ ሕቶታትኩም ኣብ ዝፀሓፉለይ፣ እታ ሊንክ ናይ ዩቲዩብ ገይረልኩም ኣለኹ። ኣብዚ እቲ ፕሮግራም ምስ ተወደአ እቲ ኮንተንት ፉል ፓኬጅ፣ ብምሉእ እቲ ትሕዝቶ ኣብ ዩቲዩብ እዩ ክህሉ። እንተ ደኣ ዘይትፈልጥዋ ኮንኩም እታ ቻነል፣ please go check and subscribe። So yeah፣ እስኪ መን ኣሎ ኣብዚ ዕድመን ጥዕናን ዘየገድሶ? መቸም ዕድመን ጥዕናን ዘየገድሶ ሰብ ኣሎ ኢለ ኣይኣምንን እየ። So ሎማዓንቲ ኣድላይነት ናይቶም ብልምዲ ብዙሕ ኣቓልቦ ዘይንገብረሎም ነገራት ግን ኣዝዩ ንእሽተይ ዝኾነ መቐይሮ እንተ ደኣ ጌርና ኣብ ኣነባብራና፣ እቲ ዕላማ፣ እቲ ጌም እንታይ እዩ? ነዊሕ ዕምሪ ክህልወካ፣ ግን ነዊሕ ዕምሪ ጥራሕ ዘይኮነስ ዝበዝሐ ክፋል ናይ ዕድሜኻ ከዓ ንኡስ ኮንካ ክትሓልፎ እዩ። ማለት ብሙሉእ ናይ ጥዕና ሓይሊ ሃሊካ ክትሓልፎ እዩ። Hi ክፍሊት፣ welcome brother። Hi Sunshine። ኣየገድሰክን እዩ፣ ዕድመን ጥዕናን ኣየገድሰክን እዩ Sunshine። That's good። እስኪ ጸሓፉለይ ካበይ ኢኹም ትመጹ ዘለኹም፣ and ካበይ ምዃንኩም ትመጹ ዘለኹም ጸሓፉለይ። And የገድሰና እዩ ዕድመን ጥዕናን ትብሉ ሓደ ጸሓፉለይ። ብዕድመን ብጥዕናን ኣይንሽገርን ኢና፣ ኣብ ባንኪ ከይድና ምዝዝ ምዝዝ ክንብሎ ንኽእል ኢና ትብሉ ተሊኹም ከዓ 0 ጸሓፉለይ። So 4-5 ደቂቕ ምሳኹም ኢንተራክት ክገብር እየ። ብዛዕባ እቲ ዝሓለፈ ቪድዮ ዝነበረ ትዕዝብትኹም ንገሩኒ። And let's go። ቁሩብ እቲ ዘረባይ እንድሕር ተቋራሪጹ ክትዕገሱኒ ኢኹም፣ ምኽንያቱ ብጣዕሚ ደኺመ ኣለኹ። ትማሊ፣ ቅድሚ ትማሊ 3 ሰዓት ዝኸውን ትሬኒንግ ክንገብር ነይሩና። ነቲኦም 21 ሰባት ትማሊ ኦፖርቹኒቲ ድቦም ዝነበርኩ፣ ፕላስ ምሳና ዝጸንሑ ካልኦት 25 ሰባት። So 4 ሰዓት ገለ እንዳደቀስና ኢና ጸኒሕና። ኦኬ፣ ሓደ ክትጽሕፉ ከለኹም ሜክ ሹር ናብ ኩሉ ናትኩም ናይ ሶሻል ሚድያ ፕላትፎርም ሸር ክትገብርዎ። ኣነ ብዓቐመይ ንሳ ክገብር እየ። ምኽንያቱ ፍሪ ራዲካልስ፣ ብዛዕባ ፍሪ ራዲካልስ ክንደይ ደኣክል ኢኹም ትፈልጡ? ኩሉ ሰብ ክፈልጦ ዝግብኦ ነገር እዩ። ፍሪ ራዲካልስ ወይ ከዓ ኦክሲደቲቭ ስትረስ ክበሃል ከሎስ እንታይ ማለት እዩ? በዓል መንሽሮስ ብኸመይ ይምዕብሉ ኢልኩም ትሓስቡ? ንምንታይ እየን ኣብተን ኣዝየን ምዕቡላት ዝኾነ ሃገራት ብብዝሒ ዝረአ፣ ኣብቶም ደሓን ዝኾነ ናይ ምዕባለ ደረጃ ዘለዉ ግን ብኡ መንፅር ቁጠብኦም፣ እቲ ቀረባቶም ኣብ ባህሎምን ልምዶምን ጥራሕ ዝተጠምረ እንተ ደኣ ኮይኑ፣ ብኡ መንፅር እቲ ናይ መንሽሮ ዓቐን ኣዝዩ ውሑድ ዝኸውን። እዚኣቶም መባእታውያን ዝኾኑ ነገራት ንኩላህና ሕቶ ዝኾኑና ክንምልሰሉ ንኽእል ኦፖርቹኒቲ እዩ። So እዚ ሎሚ ልዕልየ ዘለኹ ኣርእስቲ ልሙድ ዕላል ገለ ኣይኮነን ኣባና። ከምዚ Let me just put this እሞ። Okay. ግዜ እንተበሊዕኻ፣ ክንደይ ግዜ ዝወሰደለይ ይመስለካ ንሓሳባተይ ክጥርንፍ? እዚኣ ግበራ ኣይትግበራ ኢለ ክእዝዘካ ድዩ ዝሕሸካ ወይስ ብድግባእ ርድኢት ክፈጥር? እቲ ዕላማይ ንስኻ ሓደ ሰብ ወልቁ ጥራይ ንኽገብሮ ኣይኮነን። ርድኢትካ እንተ ደኣ ዓብዩ ኢኻ ንኻልእ ሰብ ክተረድኦ ትኽእል። እዚኣ ከምዚኣ ክትበልዓ ኣለካ ጽቡቕ እዩ ክትብሎ ከለኻ ድዩ ንሓደ ሰብ ዝርድኦ ወይስ ሓቲትካ እንከላይ ክትምልሰሉ ከለኻ? So ከም ሕብረተሰብ እዚኣ ኣቋራጭ ኣይንፍተዋ። ምሻሎ ንእሽተይ ዕሙቕ ዝበለ ርድኢት ክህልወና ንጽዓር። ግድን ኣይኮንን ሓደ ሰብ ሳይንቲስት ክኸውን ነዚ ከምዚ ዓይነት ነገራት ክርድኦ። ምኽንያቱ ብዛዕባ ናይ ገዛእ ርእስና ህይወትና ኢና ንዛረብ ዘለና፣ ካልእ ነገር እውን ኣይኮነን። እንቋዕ ደሓን መጻኹም። So ነታ ዩቲዩብ እንተ ደኣ ዘይትፈልጥዋ ኮንኩም፣ ኣብዚኣ ንህለትኩም። እዚ ፕሮግራም ዝተወደአ ንሰባት ክሰዱሎም ከለኹም፣ ዋላ ሕጂ እውን ኣብታ ዩቲዩብ እንተኸድኩም ይምረጽ። ኣብኣ ሳብስክራይብ ጌርኩም፣ ፎሎው ጌርኩም፣ ብጣዕሚ ብዙሕ ትሕዝቶ ኣብ መግብን ስነ መኣዛን ዝጠመተ እየ ሰሪሐ ክሳብ ሕጂ። ብምሉኡ ከዓኒ ብስነ ፍልጠት መሰረት ዘለዎ፣ like፣ ከምዚ ብሃውሪ ዝበሃል ነገር ገለ ዘይኮነ፣ ናይ ብዙሕ ዓመታት ጥበብ፣ ናይ ካልኦት ኣዝዮም ዕሙቕ ዝበለ ተመክሮ ዘለዎም ኣብቲ ዓውዲ ሓሳባት ጠርኒፈ ንዓና ከገልግለና ይኽእል እዩ ብድበልክዎ መልክዕ ኣንቢረዮ ዘለኹ። So please go check it. በቲ ደድልየኩም። እቲ ገለገሊኡ ናይ ፍርቂ ሰዓት ገለመለ እዩ፣ ብዙሕ ነዊሕ እውን ኣይኮነን። ግን I think ክንዱ ደኣ ክርዲትኩም እንተ ደኣ ዓብዩ ኣብ ጥዕና፣ ኣብ ምዕሩይ ዝኾነ ጥዕና ምምራሕ ድህልወኩም ተራ ናይ ገዛ ርእስኹምን ናይ ነብስኹምን ብዙሕ ክኸውን እዩ ማለት እዩ። ኦኬ፣ ሶ ናብ ነጥበይ ክኸይድ እየ። እስኪ ኣብዚ ንገሩኒ ብዛዕባ ኦክሲደቲቭ ስትረስ ትፈልጥዎ ነገር እንድሕር ኣልዩ? ብዛዕባ ፍሪ ራዲካልስ ሰሚዕኩም ትፈልጡ ተኾንኩም ሓደ ጸሓፉለይ። ሰሚዕኩም ትፈልጡ ብዕምቆት ትርድእዎም እንድሕር ኮንኩም ክልተ ጸሓፉለይ። ሰሚዕኩሞም ደይትፈልጡ እንታይ ማለት ምዃኖም ደይትፈልጥዎም እንድሕር ኮንኩም ዝምድና ናቶምን ናይቶም ሕዱራት ሕማማት ከም በዓል ናይ ልብን ሰራውር ደምን ከም በዓል ጸቕጢ ደም፣ ወቕዒ ልቢ፣ ወቕዒ ርእሲ፣ ሽኮር፣ ናይ ሞታቦሊክ ሲንድሮም፣ ኮለስትሮል ዝኣመሰሉን ከም በዓል መንሽሮ ዝኣመሰሉ፣ ዝተፈላለዩ ዓይነት መንሽሮ ዝኣመሰሉ ምስኦም ዘሎ ዝምድናታት ከኣ ደይትፈልጥዎ ተኾንኩም 0 ጸሓፉለይ። So ኣብዚ ሰዓት ዳርጋ ፍርቂ ህዝቢ ዓለም ብናይ መንሽሮ ሽግር፣ well፣ ኣብዚ ዝመጽእ ዘሎ ቁሩብ ዓመታት ማለት እዩ። እተን ክልተ ካብ ብምሉኦም ዓይነት ሕማማት ዝቐትሉ ዓይነት ሕማማት፣ እተን እንኮ ክልተ ንናይ ህዝቢ ዓለም ሞት ዝቋጻጸራ፣ እዚ ክብሎ ዝጸናሕኩ ናይ ልብን ሰራውር ደምን ዓይነት ሕማማት ወይ ከዓ ናይ ሞታቦሊክ ሲንድሮም ንብሎም ምስኡ ተኣሳሲሮም ዝመጹን ናይ መንሽሮን ሕማማት እዮም። እዚኣቶም ከዓ ናይ ክልቲኦም ሓደ ኮመን ዲኖሚኔተር ኣለዎም ወይ ብሓባር ዝጠምሮም ነገር ኣሎ፣ ከም ጠንቂ ተባሂሉ ዝሕሰብ። ሓደ እቲ ኣብዚ ዘመን ንነብር ዘለና ሰባት ነዚ ዝመጽእ ዘሎ ኣብ 2050፣ ካብኡ ቀጺሉ እውን ንደሎ እቲ ክሊ ዕድመ ካብ 65 ንላዕሊ ደሎ ህዝቢ ክበዝሕ እዩ ማለት እዩ። እቲ ካብ 65 ምብዛሕ፣ ካብ 65 ዓመት ንደሓር ዘሎ ግዜኻ ስለምንታይ ከም ሓደጋ ድሕሰብ? 65 ድሕሪ በፂሕኻስ ከም ሓደጋ ከም ዝኾነ እዩ ድሕሰብ ዘሎ እሞ ንምንታይ? ነብስና ኸ ስለምንታይ እዩ ከምቲ ቅድሚኡ ዝነበረ ግዜ ከምቲ ምዕሩይ ዝኾነ ምሕደራ ናይ መኣዛን ናይ ምፍዋስን ዓቕሙ ደይገብር፣ ሰልፍ ሂሊንግ ንብሎ ፕሮሰስ ማለት እዩ። ኦኬ፣ እቶም ኣብ ፌስቡክ ዘለኹም ኣብዚኣ ንህለትኩም እታ ዩቲዩብ እንደገና ክሰደልኩም እየ። ጎ ኣብታ ዩቲዩብ ጆይን ግበሩ፣ እዚ ፌስቡክ ግደፍዎ። ነዚ እቲ ሰብ ሕልፍ ክብል ከሎ ጥራይ ትረኽቦ። ኣብኡ ደሎ ትሕዝቶይ ግን ብዕምቆት ዘዳለኽዎ እዩ። ኦኬ፣ ብጣዕሚ ጽቡቕ። ናዝሬት፣ ብጣዕሚ ጽቡቕ። ኦኬ፣ if you understand it and if you know it, that's wonderful. So ሎማዓንቲ ብቕልል ዝበለ ገረ ነዚ ክገልጾ ክፍትን፣ ምኽንያቱ ዓሚቕ ነገር ስለ ዝኾነ። ኦኬ፣ ዓሚቕ፣ ብጣዕሚ ዓሚቕ ስለ ዝኾነ ብመልክዕ ስነ ፍልጠት ቁሩብ ርዝን ዝበለ ትሕዝቶ ስለ ዘለዎ ብቕልል ዝበለ ገረ ክርድኦ ክፍትን እየ። So መጀመርያ ብዛዕባ ፍሪ ራዲካልስ ክዛረብ መስለኒ። That's far more important. ኦኬ፣ ሰሚዕኩሞም ትፈልጡ እንተ ደኣ ኮንኩም ጽቡቕ፣ ሰሚዕኩሞም ደይትፈልጡ እንተ ደኣ ኮንኩም ፍሪ ራዲካልስ ማለት እንታይ ማለት ምዃኖም ንእሽተይ መብርሂ ክህበኩም። ኦኬ፣ ቅድሚ መቐጻሊ 10 ደቂቕ እየ ተጸብየ ነይረ። 160፣ 170 ዝኸውን ሰብ ኣሎ። Can you please share it ናብ ኩሉ ሰብ? እዚኣ ደይተገድሶ ኣብ ምዕራባዊ ዓለም ዝነብር ሰብ ኣሎ ኢለ ኣይኣምንን እየ። እዚኣ ደይተገድሶ ሰብ ኣሎ ኢለ ኣይኣምንን እየ። እንድሕር ደይሰሚዕዎ ከዓ እንታይ ኣለና እውን ኣይፈልጥን እዩ። So እቶም ትሰምዕዎ ዘለኹም ብሪኮመንዴሽን መልክዕ ስደዱሎም ነቶም መቕርብኩም። ኦኬ፣ So ፍሪ ራዲካልስ ክንብል ከለና፣ እቲኦም ፍሪ ራዲካልስ ንብሎም ዘለና ቻርጅ ደይብሎም፣ ብባህሮም ኣብ ኣካላትና ክህልዉ ከለዉ የድልዩና፣ ደድልዩና ኣሰራርሓ። ንኣብነት ስርዓተ ምክልኻል ናይ ኣካላትና ብኦኦም ይድቕለስ፣ ኣበይ እንታይ ክገብሩ ከም ዘለዎም ድፈልጡ እቶም ፍሪ ራዲካልስ ክህልዉ ከለዉ እዮም። እቲ ሽግር ምህላዎም እንደይ ምህላዎምን ኣይኮነን። ኦኬ፣ ኣድለይቲ እዮም፣ ፍሪ ራዲካልስ ኣድለይቲ እዮም። እቲ ሽግር ግን ብመንፅር እቲ ሞታብሊክ ባይ ፕሮዳክት ንብሎ ወይ ከዓ ድሕሪ ምሕቃቕ ምግቢ ድመፁ ተረፍ ኣብ ኣካላትና ድውህለሉ ነገራት፣ ዓቐን ናይቶም ፍሪ ራዲካልስ ካብቲ ነብስና ደድልዮ ንላዕሊ ክውህለል ይጅምር። ኦኬ፣ ብሓንሳብ ደለና? ፍሪ ራዲካልስ ብዓቐኑ እንዳተዋህለለ እንዳበዝሐ ክመፅእ ከሎ ንነብስና ኦቨርወልም ይገብሮ። ኦቨርወልም ብትግርኛ ማለት እንታይ ማለት እዩ? ይፀቕጦ ማለት እዩ። ኦኬ፣ ንስርዓተ ምክልኻልና ኮንፊዝ ክገብሮ ይጅምር፣ ከደናግሮ ይጅምር። ኣካላትና ከዓ ነዞም ከምኡ ዝኣመሰሉ ናይ ፍሪ ራዲካልስ ወይ ከዓ ቻርጅ ደይብሎም ኣብ ደይ ቦትኦም ክርከቡ ይጅምሩ። ሕጂ እቲ ዝኸፍአ ጠንቂ ናይዚ እንታይ እዩ? እንተ ደኣ ብቁፅሪ በዚሑ ነቲ ናህና DNA ንብሎ፣ ንሕና ንወለድና፣ ንወለዶም ዝነበሩ ወለዶም ክንመስል ዝገብረና ማለት እዩ DNA። DNA ዘይፈልጥ ሰብ ኣሎ ኢለ ይሓስብን እየ። ንእሽተይ መቐይሮ ኣብታ DNA ንዓኻ ብዙሕ ሽግር የደምፃልካ። ምክንያቱ ክትሓምም ከለኻ ጥዑይ ዝኾነ ፕሮቲን ዝሰርሕ፣ ኣካላትካ ድኻም ክስምዖ ከሎ ክትሕይል ዝገብር፣ ብምልኦም እዚኦም ቀንዲ መባእታውያን ዝኾኑ ምሕደራ ናይ ኣካላትና በቲ DNA እዩ ዝስራሕ። ሕጂ ምብዛሕ ናይዞም ፍሪ ራዲካልስ እንታይ ይገብሩ ወይ ከዓ ነዞም ኣብ ደይግብኦም ግዜ ኣብ ደይግብኦም ቦታ ክርከቡ ምስ ጀመሩ፣ ካብቲ ኣካላትና ዝፈልጦ ንላዕሊ ምስ ኮኑ ኦክሲዳቲቭ ስትረስ ዝበሃል ደረጃ ይበፅሕ። እዚ ኦክሲዳቲቭ ስትረስ እንታይ ይገብር? ኣብ መንጎ እቶም ቤዝ ፔርስ ዝብሎም ናይ DNA ይኣቱ እሞኒ ነቲ DNA ከምቲ ድግባእ ሪፕሊኬት ንክገብር ወይ ከዓ መልእኽቱ ንክመሓላልፍ ይዕንቅፅዎ። እዚ ከዓ ሚቹዌሽን ንብሎ ወይ ከዓ DNA ዳመጅ ንብሎ። ሕጂ እቲ DNA እንተ ደኣ ዓንዩ፣ DNA ክዓኑ ከሎ ሓደ እቲ ዋህዮ ክመውት ይኽእል። ምክንያቱ ኣፖስቶሲስ ንብሎ ኣሎ። ጉጉይ እንድሕር ኮይኑ ናይ DNA ኣሰራርሓ ኣብ ኣካላትና፣ ነብስና እዚ ፕሪንት ክኸውን የብሉን ኢሉ ሓሲቡ ይጉሕፎ ማለት እዩ። ኦኬ፣ እንተ ደኣ ቀፂሉ ግን ፎልት ዝኾነ ወይ ከዓ ልክዕ ደይኮነ DNA ክራባሕ ይጅምር። DNA ብከምኡ መልክዑ ክራባሕ ምስ ጀመረ ብቐጥታ ናብ ምንታይ ዝኸይድ? ናብ በዓል መንሽሮ ዝተባህሉ ዓይነት ሕማማት እዩ ዝኸይድ። ኦኬ፣ ብሓንሳብ ዘለና? መንሽሮ ዝተባህሉ ሕማማት። ሕጂ መንሽሮ ናይ ብዙሕ ነገራት ሓደ ፅላል ስም እዩ። ሓደ ዓይነት ኣይኮነን መንሽሮ፣ ብዙሕ ዓይነት ኣሎ። መንሽሮ ናይ ደም ኣሎ፣ መንሽሮ ናይ ቆርበት ኣሎ፣ መንሽሮ ናይ ዓፅሚ ኣሎ፣ መንሽሮ ናይ ቲሹ ወይ ከዓ ናይ ጭዋዳ ወይ ብጣዕሚ ብዙሕ ኣስማት ናይ መንሽሮ እዩ ዘሎ። ገለገሊኡ ኣብ እጥባት ዝረአ፣ ገለገለ ኣብ ፍረ ነብሲ፣ ከባቢ ፍረ ነብሲ ዝረአ፣ ገለ ኣብ ሳምቡእ ዝረአ ብዙሕ ዓይነት መንሽሮ እዩ ዘሎ። ሕጂ እዚ ንብሎ ዘለና ፍሪ ራዲካልስ ቀንዲ ጠንቂ ናይዞም ነገራት እዚኦም ከም ምዃኑ እዩ ዝግለጽ። ሕጂ ላይክ ሽዱሽተ ሸውዓተ ሪፈረንስ ኣለዉ ናብ ፍሪ ራዲካልስ ዝሃብዎ ነቲ ጠንቂ ናይዚ መሰረታዊ ዝኾነ ጠንቂ ናይዚ ኢሎም ዝሓስብዎ። ምስኡ ድማ ሕጂ ናይ ሰራውር ደም ምዕናው እቶም ሕጂ ንኣብነት ኣብቲ ኣነ ደጽንዖ እቶም ኣነ ደጽንዖም ዋህዮታት እንኮ ኣብ ኣካላትና ዘለዉ ሰልፍ ሂሊንግ ፕሮሲጀር ዘለዎም ዓይነት ዋህዮታት እዮም። ሰራውር ደምካ ብዝኾነ ምኽንያት እንድሕር ዓንዩ ባዕሉ ከም ብሓድሽ ንክጽገን ዝገብር ሲስተም ኣለዎ። እንተ ደኣ ባዕሉ ክጽግን ኮይኑ ግን በገባብ ክሰርሕ ክኽእል ኣለዎ እቲ DNA ዝበሃል። እቲ DNA እንተ ደኣ ፈሪሱ ባዕሉ ክጽግን ኣይክእልን እዩ። እንተ ደኣ ደይጸጊኑ ከዓኒ ካልሲፊኬሽን ንብሎ ወይ ከዓ ምጥራር ምውህላል ናይ ካልሽየም ኣብ ሰራውር ደም ይመጽእ እሞ ብኡ ቢሉ እሱ ናብ ናይ ጸቕጢ ደም ወይ ከዓ ናይ ልብን ሰራውር ደምን ወጥሪ ክፈጥር ይጅምር። ሰራውር ደምካ እንተ ደኣ ጸቢቡ እቲ ሰራውር ደም ጥራሕ ደይኮነ ሓሚሙ ደሎ ምስኡ ተኣሲሲሩ ድመጽእ ናይ ልብኻ ስራሕ እውን ብኡ መንጽር ይዝንብዕ ማለት እዩ። ብኡ ቢሉ ሕጂ ናይ ልብን ሰራውር ደምን ሕማም ይመጽእ። እሱ በገባብ እንተ ደኣ መኣዛ ክወስድ ክሕልፍን ክኽልክልን ደይክኢሉ ብኡ ቢሉ ናይ ሕማም ሽኮር ወጥሪ ይመጽእ። ሶ ብምልኦም እዚኦም ንብሎም ዘለና ቀለልቲ መባእታውያን ዝኾኑ ርድኢትና እንተ ደኣ ዓብዩ ክነዕርዮም ንኽእል ነገራት እዮም። Okay, so here is the deal. እንታይ ክንገብር ንኽእል? Okay, እንታይ ክንገብር ንኽእል? ኦክሲዳቲቭ ስትረስ ናብ DNA ዳሜጅ እንተ ደኣ ወሲዱ፣ DNA ዳሜጅ ከዓኒ ንከምዚ ደኣ መሰለ ቲዮሪ ናይ ኤጂን ወይ ከዓ ናይ ኣራግ ምዃን፣ ንኣብነት ቀልጢፉ ደኣርግ ሰብ ኣስተባሂልኩም ኣለኹም? ኣብ ኤውሮጳ ኣብ ገለ ዝነብር ሰብ ስጋዕ ክንደይ ቀልጢፉ ይኣርግ? ደሓን ደሎ እንዳመሰሎ 100 ሜትሮ ክጎይ ደይክእል ይኸውን። ወዲ 50 ዓመት ኮይኑስ 100 ሜትሮ ክጎይ ይክእልን እዩ። ተጋግየ ድየ? እስከ ደቂ 50 ዓመት ኣብያ እንድሕር ኣሊኹም ንገሩኒ። 100 ሜትሮ ክንደይ ሰከንድ ኢኹም ትጎይዋ? ብቐዳማይ ብዛዕባ ነብስኻስ ክንደይ ዓመተ ኢላ ትሓስብ ድብል ቪድዮ ሰሪሐ ነይረ። ነዚ ከዓ ናቱ መተካእታ እዩ። ስለምንታይ እዩ ከምኡ ትሓስብ ነብስኻ? እቶም ሞታብሊክ ሲንድሮም ከመይ ገሮም እዮም ንዓኻ ክትዓኑ ወይ ከዓ ክትኣርግ ድገብሩኻ ደሎ? ኦኬ፣ ሓደ ወዲ 40 ኣብ ኤውሮጳ ምስ መጸ እንድሕር ዘርባዕባዕ ድብል ሃልዩ፣ እቲ ሽግር እቲ ጠንቂ እንታይ እዩ? ኣነ እንታይ ይኣምን፣ ከምዚኦም ደኣ መሰሉ መባእታውያን ዝኾኑ ርድኢትና እንተ ደኣ ዓብዩ፣ ኣብ ገዛ ክንገብሮም ንኽእል ምርጫታት ብዙሕ ንኣነባብራናን ዕድሜናን ጥዕናናን ምዕሩይ ብዝኾነ መልክዕ ክወስድዎ ይኽእሉ እዮም። Okay, and I believe this ብሃውሪ ይኣምኖ ጥራሕ ደይኮንኩስ ብግብሪ ድሪኦ ዘለኹ ነገር ስለ ዝኾነ፣ ምሳና ዝነበሩ ክሳብ 17 ዓመት ኣብ ናይ መድሃኒት ተቆሪኖም ዝነበሩ ሰባት ኣብ ሰዓት እዚ መድሃኒት ዝበሃል እውን ኣየድልዮምን። ኣመጋግብኦም ብምቕያር፣ ርድኢቶም ብምዕባይ ምዕሩይ ዝኾነ ህይወቶም ክመርሑ ይኽእሉ ኣለዉ። ምሳና ኣብ ራእይ ዘለዉ ማለት እዩ። So free radicals ክንዲ ዝደኣክል ጽልዋ እንድሕር ኣልዮም፣ ቀንዲ ጠንቆም ናይቶም ፍሪ ራዲካልስ ንክመጹ ዝገብሮም ነገር እንታይ እዩ? ሓደ፣ ኣብ ዓበይቲ ከተማታት ትነብሩ እንድሕር ኣለኹም ኮንኩም፣ ምዕቡል ከተማ ዝበሃል ትነብሩ እንድሕር ሃሊኹም፣ ኣብ ገለገለ ናይ ስካንዲኔቪያን ካንትሪስ ድኹን፣ I think ኣብ ገለ ሃገራት ኣሎ መኪና ደይከዳሉ ጎደናታት። ተዘየለ ግን ምስ ኢንዱስትሪላይዜሽን ዝመፀ ናይ ብከላ፣ ናይ ኣየር ብከላ ሓደ ካብቶም ቀንዲ ቀዳሞት ጠንቂ ተባሂሉ ዝግለጽ ናይ ኣየር ብከላ እዩ። Okay, so ኣብ ዓቢ ከተማ ትነብሩ እንድሕር ኣለኹም ኮንኩም፣ well, here is the big deal. Air pollution is the first cause of free radicals ኢሎም ድኣምኑሉ ማለት እዩ። ብዙሓት ካልኦት ጠንቅታት ኣለዉ። ኣነ ክንድዚ ድኣክል ተረዲእን ዋላ ተዘይኮነ ኣብ ዓቢ ከተማ ክነብር ኣይደልን እየ። እቲ ፖሉሽን ብኣግኡ በቃ ምሻሎ ካብ ሃይ ፊቨር ጀሚሩ ስለ ደይተሰማማዓኒ ኣነ ኣብ ዓቢ ከተማ ኣይነብርን እየ። I made my decision፣ ካብ ዓቢ ከተማ ወፃኢ እየ ዝነብር። ኣብ ዓቢ ከተማ ትነብሩ እንተ ደኣ ሃሊኹም ካብ ቁፅፅርኩም ወፃኢ እዩ እቲ ፖሉሽን ዝበሃል ዘሎ። ግን ከዓ ሓደ ካብቶም ዝዓበዩ ጠንቅታት እዮም ንዓኻ ንኸምኡ ድኣክል ወጥሪ ክፈጥሩልካ። ዋላ መንሽሮ ንስኻ ኣይትሕመም፣ ኣብ ዙርያኻ ዘለዉ ብኸምኡ ድጉድኡ ግን እቲ ዝዓበየ ጠንቁ ኤር ፖሉሽን ምዃኑ ማለት እዩ። ኣብዚ ናይዞም ሚሊዮናል ዝበሃሉ ኣብዚ ክሊ ዕድመ ሕጂ ንሕና ንሪኦ ናህና ክሊ ዕድመ ዘለዉ ሰባት ብብዝሒ ከምዚኦም ዓይነት ሕማማት ክረኣዩ ዝገብሮም ከዓኒ መስተን ሽጋራን እዮም። እቶም ክልተ ቀንዲ ጠንቅታት ደድሕሪ እዚ መስተን ሽጋራን። ሽጋራ ትሰትዩ እንድሕር ኣለኹም ኮንኩም፣ ናትኩም ፍሪ ራዲካልስ ኣብ ኣካላትኩም ይበዝሕ። ብኡ ነቶም ፍሪ ራዲካልስ ደኣሊ ምዕሩይ ዝኾነ መግቢ ከዓ ኣይትምገቡን ኢኹም። ዘቕቢቡ ኣካላትካ በቶም ፍሪ ራዲካልስ ናብ ኦክሲደቲቭ ስትረስ ይኸይድ ማለት እዩ። ኦኬ፣ ክላ ሽጋራ እሞ ንመን ቀቲሉ? እዚ ኩሉ ዓለም ሽጋራ ዝሰቲ ደሎ እንዳልኩም ትኸዱ ዘለኹም መንእሰያት ምስትውዓል ከድልየኩም እዩ። ከምኡ ኣይኮነን። ኣልኮሆል ብበዝሒ እንድሕር ትሰርሕ ኣለኻ ኮንካ፣ እቲ ዲቶክሲፋይ ድገብር ነዚ ፍሪ ራዲካልስ ካብ ኣካላትና ድኣሊ ክፋል ኣካላትና ናይ ገዛ ርእሱ ሲስተም ኣለዎ ድገብሮ ብደይ ወሰኽ። ሎማዓንቲ ብዛዕባ እቶም ኣንታይ ኦክሲዳንት ድበሃሉ ነቶም ኦክሲዳቲቭ ስትረስ ድኣልዩ እየ ክዛረብ። ኣካላትና ግን ናይ ገዛ ርእሱ ሲስተም ኣለዎ። ንዕኡ ነቲ ባሮሜተር ንዕኡ ድዕቀነሉ ብዙሕ እንድሕር ኮይኑ እንታይ ክገብር ኣለዎ፣ ውሕድ እንድሕር ኮይኑ እንታይ ክገብር ኣለዎ። ካብቲ ኣካላትና ክገብሮ ከመሓድሮ ድኽእል ንላዕሊ እንድሕር ኮይኑ ግን ኣብ ሓደጋ ተቓሊዕካ ኣለኻ ማለት እዩ። ኦኬ፣ so here is the deal። እንታይ ክንገብር ንኽእል? ብዛዕባ እዚኦም ዘለና ርድኢትና ክዓቢ ኣለዎ። መስተን ሽጋራን እንድሕር ትወስድ ኮንካ ንስኻ ከምቲ ናይ ቀደም ከምዚ ጌርካ ትፍርም ኣለኻ ማለት እዩ። ፍሪ ራዲካልስ ኣብ ኣካላተይ ክበዝሕ ፍቓድ ይህብ ኣለኹ ትብል ኣለኻ ማለት እዩ። ኦኬ፣ ትራስት ሚ ዩ፣ ኣነ ካብ እዚ ንኣብነት ሕጂ ዝዛረበሉ ዘለኹ ነጥቢ ናይ 65 በበይኖም መፅናዕትታት ዝተገብሩ ማለት እዩ። 65 በበይኖም ሜታ ኣናሊሲስ ንብሎ ኣብ ዝተፈላለየ ቦታ ተገበሩ ማለት እዩ። ድምር ናይቶም ሰባት ኣብኡ ዝተሳተፉ ከዓኒ 350,000 ሰባት ማለት እዩ። ናይ ክንድዚኦም ደኣኽሉ ሰባት ፀብፃብ ወይ ከዓ ኢንፎርሜሽን ተባህሊሉ እዩ ዝዛረበሉ ዘለኹ። ከምዚ ሓደ ዓርከይ ክላ ሽጋራ ንመን ቀቲሉ ገለ ዝዓይነቱ መልእኽቲ ኣይኮነን። So you need to pay attention, please, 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 please pay attention ኣብዚ። ኦኬ፣ ቀፂለ፣ can you please share it, by the way? እዚ ወለዶ ክሰምዖ ዘለዎ መልእኽቲ እዩ። Can I pause for 1 minute? Can you please share it? 200 ሰብ እንድሕር ኣሎ ኮይኑ at least 800 ሰብ ክሰምዖ ኣለዎ እዚ right away። እቶም 800 ሰባት ከዓ ንካልኦት ከምኡ 10 ሰብ እንድሕር ረድዮም ጥዑይ ሕብረተሰብ ይህልወና። I'm not interested ክንደይ ሰብ ይክርእየለይ፣ ግን ርግፀኛ እየ እንድሕር ብማዕዶ ደይርእይዎ እቲ ሰብ እንታይ ይብል ከም ዘለኹ እውን ኣይፈልጦን እዩ። ሉላና ፀጋይ፣ ኣነ ዕላማ ኣለኒ፣ ግድን ኣይኮናን ናይ ሓባር ርድኢት ክህልወና። ኣነ ክሓትት እየ፣ እንድሕር ደይደሊኹም ኣይትግበርዎ፣ ፀገም ኣይኮነን። ከዕርፍ ክደሊ ከለኹ ከምኡ ክብለኩም እየ። እንድሕር ቅር ትብለኩም ኣላ ኮይና I can't do anything about it። ዕላማይ ግን ንቑሕ ዝኾነ ሕብረተሰብ ክህልወኒ እዩ። ኣነ ሓሳበይ ጠርኒፈ ከምዚ ክመፅእ ከለኹ ነዚኣ ምግባር እንድሕር ዓቐብ ትኾነኩም ኮይና what is the point? ኣበይ ኣሎ እቲ ዲል? ኦኬ፣ so ብዛዕባ ኤር ፖሉሽን ተዛሪብና ኣለና፣ ሽጋራን መስተን ተዛሪብና ኣለና። ቀፂሉ ድመፅእ ልዑል ዓቐን ሽኮር ኣብ ኣካላትና እዩ። ዓቐን ሽኮር ኣብ ደምና እንተ ደኣ ልዑል ኮይኑ ነዚ ነገር እዚ ቁሉዕ ይገብረና። ኦኬ፣ so ክንደይ ደኣክል ሽኮር ኢኹም ደለኩም? ኣብ ሻሂኹም ክንደይ ሽኮር ትገብሩ? ኣብ ቡንኩም ክንደይ ሽኮር ትገብሩ? ኬክ ክትሰርሑ ከለኹም ክንደይ ሽኮር ትገብሩ? ክንደይ ኮካ ትሰትዩ? ክንደይ ሽኮር ዘለዎ መግቢ ትበልዑ? ኦኬ፣ እታ ከምዚኣ ጌርና ብማንካ ጌርና ንገብራ ጥራሕ ኣይኮናን ክንርኢ ዘለና። ኦኬ፣ so ካልእ ዓቢ ጠንቂ፣ ብዙሓት እዮም እቶም ጠንቅታት፣ ግን ብቅድመ ተኸተል መልክዕ እቲ ስነ ፍልጠት እቲ ሜታ ኣናሊሲስ ኣንቢርዎ ዘሎ ነዚ ይመስል። ሽኮር መርዚ እዩ ድብል ዝሰራሕክዎ ቪድዮ ኣሎ ቅድሚ ዓመትን ገለን ምስ መርትዖታት ናይ ሳይንስ ሪፈረንስ ዘለዎ ኣብ ዩቲዩብ ኣለኩም እንተ ደኣ ክኢልኩም በጃኹም። ንምንታይ እዩ ከምኡ መርዚ ኮይኑ? ነዛ ሎሚ ድብላ ዘለኹ ዋላ ትደይ ተሰዊጣትኩም በጃኹም ኬድኩም ረኣይዎ ፕሊስ። It's extremely important። So ሽኮር ኣብ ኣካላትና ምብዝሑ ማለት ኣብ ስርዓተ ዙረት ደምና ብዙሕ ሽኮር ምምፅኡ እንታይ ወጥሪ ኣለዎ? እንታይ ሽግር ኣለዎ? ኦኬ፣ ምሕደራ ናይ ሽኮር ቅድሚ ሕጂ ኢለኩም ነይረ። ሽኮር ክንበልዕ ከለና በቃ ሓቂቑ ኢነርጂ ኸውን ገለ ኣይኮነን። It has to be accounted። ካብ ልክዑ ንላዕሊ እንድሕር ኮይኑ it stresses the body። ምስ ነፍሲ ወከፍ ዝያዳ ሽኮር ናብ ኣካላትና ደኣተወ ዓቐን ናይ ኢንሱሊን ካብ ናህና ፓንክሪያስ ዝስራሕ ድማ ብኡ መንፅር ይውንጨፍ ማለት እዩ። ብዙሕ ኢንሱሊን ኣብ ኣካላትና እንተ ደኣ ክዘውር ጀሚሩ ፀገም ኣሎ። ኦኬ፣ ዓቢ ወጥሪ ይመፅእ። ኦኬ፣ ሃይፐር ኢንሱሊነሚያ ንብሎ ማለት እዩ። ሃይፐር ኢንሱሊነሚያ ካብቲ ኣካላትና ክቆፃፀሮ ዝኽእል ንላዕሊ እንተ ደኣ ቲፕ ኢላ ሓሊፋ ንሳ ከዓ እንታይ ንብሎ? ኢንሱሊን ኢንቶለራንስ ንብሎ ማለት እዩ። ኦኬ፣ ኣካላትናስ ካብቲ ደድልዮ ንላዕሊ ሓሊፉ ኣሎ ማለት እዩ። ኣብ ሰዓት እዚ ካብኡ ድመፁ ፍሪ ራዲካልስ ከም ብሓድሽ ኦክሲዳቲቭ ስትረስ ይፈጥሩ። እዚ ሕጂ ብከምዚ ዓይነት መልክዕ ስለ ደይንሪኦ፣ ብከምዚ ስለ ዘይንፈልጦ፣ ኩላና ድተምሃረ ደይተምሃረ ብዛዕባ ኦክሲዳቲቭ ስትረስ ዘለዎ ኢንተረስትን ርድኢትን ምዕሩይ ኣይኮነን። I've never heard it ኣብ ሕብረተሰብና ይኹን ኣብ ካልእ ብከምዚ ዕምቆት ክዝረብ ሰሚዐ ኣይፈልጥን እየ። እቲ ድቐለለ ድበሃል ክንገብሮ ንኽእል ኣብ ገዛና ብዛዕባኡ ንቕሓትና እንተ ደኣ ዓብዩ፣ እቲ ድቐለለ ነገር ሸለል ኢልና እንተ ደኣ ሓሊፍናዮ ከኣ እቲ ድዓበየ ዕንዋ ከምጻልና ይኽእል። ሳንሻይን, you are guilty። ቅድሚ ሕጂ ነጊርክኒ ነርኪ፣ እዛ ሽኮር ሎሚ ተደኣ ኣሊኽያ you're in trouble። Okay, so ሽኮር ኢለ ኣለኹ። ካልእ እዚ polyunsaturated fatty acids ንብሎም፣ እዞም ዘይቲ ንብሎም ማለት እዩ፣ እዞም sunflower oil ገለመለታት ዝበሃሉ። Personally ኣነ ናይ virgin olive እየ ዝፈቱ። ደለኒ ርድኢት ኣብቲ ኣቀራርብኡ ከዓ ቁሩብ ዕሙቕ ዝበለ ኮይኑ ስለ ዝስምዓኒ። I'm not recommending it። ካብ ካልኦት ብምሉኦም ዓይነት ዘይቲ ግን ኦሊቭ፣ ናይ virgin olive ዓቕሚ እንድሕር ኣሊና ክንረኽቦ እንድሕር ክኢልና እቲ ዝሓሸ ዝበሃል ንሱ እዩ። ዜሮ ዜሮ ናብ ሜዲትራንያን ዝኾነ ኣመጋግባ ክንመፅእ ከለና ብዙሕ ክንጥቀም ንኽእል ይመስለኒ። ግን ሓደ ካብቲ ጠንቅታት ድማ ከምዚኦም ናይ ዘይቲ ዝኣመሰሉ ሽግር እዩ። ዝኾነ ቤተሰብ ካብ ኣዲስ ኣበባ ብቐዳማይ የዛርበኒ ነይሩ። ኣብ ኣዲስ ኣበባ ዘሎ ናይ ኮለስትሮል ዓቐን ምውሳኽ ኣብዚ ዝሓለፈ 15 ዓመት ፈፂሙ ተራእዩ ካብ ዘይፈልጥ ዓቐን ኣብቲ ዓዲ እዩ ዘሎ። And I'm curious ንምንታይ ከምኡ ኮይኑ ገለ ክበሃል ከሎ ዳር እቲ ቀረባት ናይቲ ትሕዝቶ፣ እቲ polyunsaturated fatty acids ዝበሃሉ መኽዘኖም፣ ንዕዳጋ ቀረባቶም። ምኽንያቱ ዝበዝሕ ኣብ ሕብረተሰብና፣ I wish እዚኣ ናብቶም ከምኡ ዝገብሩ ሰባት እንተትበፅሕ ነይራ። ንዕዳጋ ክንሓስብ ከለና ንስኻ ናይ ካልኦት ሰባት ሽግር ብምፍታሕ ደኣ እምበር ንካልኦት ሰባት ኣብ ሓደጋ ደእቱ ንዓኻ በረኸት ክህበካ ኣይክእልን እዩ። ገንዘብ ንግዚኡ ክህልወካ ይኽእል ይኸውን፣ ካብዛ መሬት እዚኣ ግን ብህይወቱ ዝወፅእ ወላ ሓደ ሰብ የለን። So ነቶም ከምኡ ዓይነት ንግዲ ዘለኩም ናይ ህይወት ሰብ ኣብ ሓደጋ ኣይተእትዉ። ኣብ ዝተፈላለየ ዓዲ ስለ ዝስማዕ እዚ መልእኽተይ በጃኹም ኣብፅሕሎም እዚኣ። ናይ ሰብ ህይወት ኣብ ሓደጋ ደእቱ እንተ ደኣ ኮይኑ ንግድኻ፣ ንስኻ ኢንቨስት ትገብር ኣለኻ ኣብታ ትመፅእ ዓለም ደለካ ገድሊ እንታይ ምዃኑ ክትሪኦ። እመነኒ፣ no money will buy you። ኣብኡ ድወሓሰካ ሰብ የለን። So it's extremely, extremely important። Okay, so እዚኣ ናይ ካልእ ምስኡ ድመፅእ ምስዚ ናይ ኢንፌክሽን፣ ናይ ባክቴርያ፣ ናይ ፋንጋስ፣ ናይ ቫይራል ኢንፌክሽንስ ክመፅእ ከሎ ስርዓተ ምክልኻል ናይ ኣካላትና ነቶም ኢንፌክሽን ኢሉ ደውፅኦም ናይ ፃዕዲ ዋህዮታት ደም ዝፈጥርዎ ወጥሪ ወይ ከዓ ፕሬሸር ኣብ ኣካላትና ብብዝሒ ናይ ኦክሲደቲቭ ስትረስ ማርከርስ ዝበሃሉ ሪሊዝ ዝገብር እሞ ንሱ ከዓ ናይ ኦክሲደቲቭ እቲ ፍሪ ራዲካልስ ንክበዝሑ ይገብር ማለት እዩ። ፍሪ ራዲካልስ እንድሕር በዚሖም ከዓ ብኡ መንፅር ከምኡ ንሪኦ ኣለና እቲ ውፅኢት ማለት እዩ። ካልእ ምስኡ ተኣሳሲሩ ድመፅእ ናይ ኣይሮን እንድሕር ዝበዝሓና ኮይኑ ብኣካላትና ኣይሮን ተዊሒዱ ወጥሪ ተበዚሑ ወጥሪ እዩ፣ ምዕሩይ እዩ ክኸውን ዘለዎ። ማግኒዥየም እንተ በዚሑ፣ ኮፐር እንተ በዚሑ፣ ዚንክ እንተ በዚሑ ፍሪ ራዲካልስ ንክመፁ ይገብሮም። ብዛዕባ እዚኣ ካልእ ቪድዮ ክሰርሕ ዕሙቕ ዝበለት ስለ ዝኾነት እዚኦም ማዕድናት እዚኦም ኤክስትሪምሊ ኢምፖርታንት እዮም ናብ ጥዕና ጭዋዳና፣ ጥዕና መገጣጥሞና፣ ጥዕና ስርዓተ ምርባሕ ናይ ኣካላትና ዓቢ ተራ ኣለዎም። ኮፐር፣ ዚንክ፣ ማግኒዥየም ዓቢ ተራ ኣለዎም። ኣይረን ከምቲ ትፈልጥዎ ኦክስጅን ናይ ምፃር ዓቕሚ ደምና ብኡ መንፅር ስለ ድዕቀን ብሂሞግሎቢን። ግን ካብ ልክዑ ንላዕሊ እንተ ደኣ ኮይኑ ከዓ ናብ ፍሪ ራዲካልስ ክበዝሕ ይገብር ማለት እዩ። ካልእ ናይ ኦክስጅን ዓቐን ከምዚ ብዙሕ ኦክስጅን ደይርከቦ ቦታ እንተ ደኣ ሃሊኻ፣ ትሰርሖ ስራሕ እንተ ደኣ ብማስክን ገለን ዝሽፈን ኮይኑ፣ ሓደ ካብዚ ኣብ ግዜ እዚ ናይዚ ሕማቕ ቫይረስ ዝነበረሉ ዝዓበየ ወጥሪ ድመፅእ ዝነበረ ሰብ ስለምንታይ እዩ ቀልጢፉ ናብ ሜታቦሊክ ሲንድሮምስ ድኸይድ ተባሂሉ ሓንቲ ሃይፖተሲስ ዝረኸብክዋ እንድሕር ኣልያ እንታይ እያ? ናይ ኦክስጅን ኢንሳፊሸንሲ ማለት እዩ። ማስክ ክትገብር ከለኻ ያ ብርግፅ ክተተንፍስ ትኽእል ኢኻ፣ ግን it's restricted breath። ኦኬ፣ መዓት ሃይፖተሲስ ኣለዎ ብመንፅር እቲ ኳሊቲ ዝኾነ ሰብ ንዕዳጉ ኢሉ ዝሰርሖ ዝነበረ ማስክ፣ እቲ ስታንዳርድ ናቱ ብመንፅር እቲ ንስኻ ክትረኽቦ ትኽእል ዓቐን ኦክስጅን ክንደይ ምዃኑ ኣብ ግምት ከየእተወ ስለ ዝኸይድ ማለት እዩ። ብኡ መንፅር ውሑድ ኦክስጅን ናብ ኦክሲደቲቭ ስትረስ ናትካ ወይ ከዓ ፍሪ ራዲካልስ ንክበዝሕ ይገብሮ ማለት እዩ። ወይ ከዓ ሃይፐርቨንቲሌት እንድሕር ኮንካ ብዙሕ ኦክስጅን ክትገብር ከለኻ ከዓ ነብስኻ እቲ ነርቨስ ሲስተም ወይ ከዓ ስርዓተ መትንታት ናይ ኣካላትካ ንዕኡ ስለ ዘይፈልጦ ከምኡ ይኸውን። ካልእ ቀፂለ ክምልሳ ክፍትን እየ፣ ግን እቶም ኣንታይ ኦክሲዳንት ትወስዱ ሳፕሊመንት ነዚኣ ትፈልጥዋ ስለ ዘለኹም ኣንታይ ኦክሲዳንት ትወስዱ ነዚ ፍሪ ራዲካልስ ክተጥፍኡ ክትብሉ it works እንተ ደኣ ካብቲ ደድልየኩም ንላዕሊ ኮይኑ ከም ስቲሙለንት እዩ ዝሰርሕ። ፍሪ ራዲካልስ ንክመፁ ስቲሙሌት ይገብር። ፍሪ ራዲካልስ መፂኦም ስቲሙሌት እንተ ደኣ እቲ ኣንታይ ኦክሲዳንት ክትወስድ ከለኻ ብዙሕ ከምኡ እንድሕር ኣሎ ኮይኑ ንዕኡ ማች ክገብር ክብል ኣካላትካ ከዓ ፍሪ ራዲካልስ ብዙሕ ይሰርሕ። ድሓር እሱ ሸልፍ ላይፍ ናቱ ኣብ ኣካላትካ እቲ ሃፍ ላይፍ ናቱ ውሑድ ስለ ዝኸውን እቲ እስኻ ዝወሰድካዮ ሳፕሊመንት ይጎድል። እቶም ፍሪ ራዲካልስ ግን ስቕ ኢሎም ክውህለሉ ይጅምሩ። ሽዑ ናብ ኦክሲደቲቭ ስትረስ ከዓ ይኸይድ ማለት እዩ። So እዚ ከምዚ ዝበልክዎ እቲ ፀገም ፍሪ ራዲካልስ ምህላዎም ኣይኮነን። እቶም ፍሪ ራዲካልስ ብዓቀኖም ብዙሓት እንተ ደኣ ኮይኖም፣ ካብ ምብዝሖም ዝተላዕለ ከዓኒ ኣብ ኣካላትና ንንውሕ ዝበለ ግዜ እንተ ደኣ ከይዱ፣ እዚ ናብ ኦክሲደቲቭ ስትረስ ይወስደና ማለት እዩ። ኦኬ፣ እዚ ከዓ ናቱ ኣውትካም ብኣሉታ ድኾነ ኣውትካም ንክህሉ፣ ኣብ ንውሕ ዝበለ ግዜ ኣሉታ ድኾነ ናይ ካርዲዮቫስኪላር ዲዚዝ፣ ከምኡ ከዓ ናይ መንሽሮ ሕማማት፣ ናይ ልብን ሰራውር ደምን ሕማማት፣ ከምኡ ከዓ ናይ መንሽሮ ሕማማት ክህልወካ ይገብሮ ማለት እዩ። ስጋብ ኣብዚኣ እንድሕር ተረዲኣትና ኮይና፣ እቶም ምኽንያታት ነዚኦም ይመስሉ። ብቐሊሉ ክትገብርዎም ትኽእሉ፣ ክትኣልይዎም ትኽእሉ ኢኹም። ሓደ ንፋዕ ሓታትስ እሞ እንታይ ክንገብር ንኽእል? ከመይ ጌርና ነዚኦም ክነወግዶም ንኽእል? ወይ ከዓ በየናይ መንፅር ኢና ነዚ ክሕግዘና ዝኽእል መግቢ ክንገብር ንኽእል ኢሉ እንተ ደኣ ሓቲትኒ፣ there are few things you can do። ኦኬ፣ ከምቲ ዝበልክዎ ኣካላትና ባዕሉ ጀነሬት ይገብር እዩ። እቶም ፍሪ ራዲካልስ ዝበሃሉ ዓቐኖም ምዑርያት እንተ ደኣ ደይኮይኖም፣ ኣውቶፓይሎት ዝኾነ ባዕሉ ገዛ ርእሱ ደማዕርዮም ወይ ከዓ ዝሰርሖም ኣንታይ ኦክሲዳንትስ ኣለውዎ። ኦኬ፣ ናይ ባህሮም ንሱ ከዓኒ ግሉቶታይን ይበሃል። ቀንዲ መዛረቢ ነጥበይ እውን ንሱ እዩ ነይሩ። ኦኬ፣ ግሉቶታይን ይበሃል። ግሉቶታይን እቲ ኣካላትና ባዕሉ ዝሰርሖ ነቶም ፍሪ ራዲካልስ እንዳኣከበ ብድግባእ ኣቬይለብል ከም ደይኮኑ ወይ ከዓ ብቐሊሉ ከም ደይርከቡ ድገብር ማለት እዩ። So ካብዚ ኩሉ ድበልክዎ ድኾነ ነገር እንድሕር ደይወሲድኩም፣ don't forget ግሉቶታይል። ኣብዚኣ ቻት ክፅሕፈልኩም እየ ግሉቶታይል እንታይ ማለት ምዃና ወይ ከመይ ከም ትፅሓፍ ክትፈልጥዋ ምእንቲ፣ እንዳ ኣብ ፍሪ ግዜኹም ከዓ ክትርእይዎ። ኦኬ፣ እዚኣ እታ ግሉቶታይን ትበሃል። ኦኬ፣ so ዕላማና ዓቐን ናይ ግሉቶታይን ኣብ ኣካላትና ከመይ ጌርና ክንውስኾ ንኽእል፣ ግሉቶታይን ኣበይ ድርከብ፣ ብኸመይ ድሕግዘና ክነግር። ነቲኦም ትዕዘምዝሙ ዘለኹም ቀጨውጨው ክትብለኩም ትኽእል ትኸውን እያ። ኣነ ማይ ክሰትየ፣ ንስኹም ከዓ give this some like። ሓጋዚ እንተ ደኣ ኮይኑ፣ እንተ ደኣ ዝጠቅም ሃልዩ፣ give it some like፣ ነቲ ኣልጎሪዝም ሓግዝዎ። ስጋብ ማይ ዝሰቲ ከዓ share it and spread it። ነታ ከምዚኣ ምባል ትሕመኩም ደላ ሰባት፣ maybe you are in the wrong place። Apologies። ኦኬ፣ ካበይ ንረኽቦ እዚ ግሉቶታይን? ብኸመይ ዝሰርሕ? ኦኬ፣ 10-15 minutes ክዛረብ እየ፣ ካብኡ ናብ ጉዳይ ክምለስ እየ ማለት እዩ። I'm in the middle of a very busy schedule። ኦኬ፣ ግሉቶታይን ካበይ ንረኽቦ? ፍሪ ራዲካልስ ክነጥፍእ ደድሊና ኣንታይ ኦክሲዳንት ወይ ከዓ ዲቶክሲፊኬሽን ንብሎ፣ ዲቶክስ ምግባር ካበይ ንረኽቦ? ዲቶክስ ክትገብሩ እንታይ ትገብሩ? ኣብዚ ቻት እስኪ ጸሓፉለይ። ሲለሪ ዶ ጸሚቕኩም ትሰትዩ? እንታይ እዩ ጥቕሙ? እንታይ ደሎ ኣብ ሲለሪ? እንታይ ትረኽቡ? ካብ ግሪን ቬጂቴብልስ ዶ ትገብሩ ዲቶክስ ክትገብሩ? ዕላምኡ እንታይ እዩ? ስለ ዝተባህለ ከምዚኣ ጽብቕቲ እያ ኢሎማ ሰሪሓ ስለ ዝኾነ ድዩ ወይስ ቁሩብ ዕሙቕ ዝበለ ርድኢት ኣለኩም? ቬጂቴብል ጁስ ንምንታይ እዩ ዝጠቕመና? ስለምንታይ ኢና ንዑ ንጥቀም? ዲቶክስ ክንገብር ከለናስ ቬጂቴብል ጁስ ኢና ምሽ ንገብር? Can you believe it? ግን መን ኣሎ ኣብዚ ክነግረኒ ዝኽእል እንታይ እዩ ትሕዝትኡ? ስለምንታይ ኢና ከምኡ ንገብር? ኦኬ፣ so ኣካላትና ምዕሩይ ዝኾነ ናይ ግሉቶታይን ዓቐን ክህልዎ ኣለዎ። እዚ ዓቐን ናይ ግሉቶታይን ምስ ምውሳኽ ናይ ፍሪ ራዲካልስ ኣይውስኽን እዩ። እንተ ደኣ ዓቐን ናይቶም ፍሪ ራዲካልስ ካብቲ ግሉቶታይን ወይ ከዓ ኣንታይ ኦክሲዳንት ኢልና ንገልጾ ዘለና ንላዕሊ ኮይኑ፣ ሽዑ ወጥሪ ይመጽእ። ንዕኡ ምእንቲ ከይጎብጠና ክብል ሓሲበ፣ ምእንቲ ከይዕብልሎ፣ ነቲ ብድሆ ድገጥመና ዘሎ ምእንቲ ከይዕብልሎ፣ ንሕና እንታይ ክንገብር ይግባኣና? ናይቲ ኣንታይ ኦክሲዳንት ንብሎ ዘለና ዓቐን ንወስዶ ክንውስኽ ክንክእል ኣለና ማለት እዩ። ኦኬ፣ ሳፕሊመንት ካብ ኣብዚኣ ኮይነ ክነግረኩም፣ ካብ ሕጂ ቅድሚ ዳሕራይ ከይርስዖ ምእንቲ፣ ሳፕሊመንት ምውሳድ ኣየድልን እዩ። ነዚ ናይ ሰለነም ዝበሃል ኣሎ፣ ፎር ኤግዛምፕል፣ ሳፕሊመንት ክትወስዶ የብልካን። እኳ ደኣ ብኣንጻሩ፣ ከምቲ ዝበልክዎ፣ ሳፕሊመንት ክትወስድ ከለኻ ስፓይክ ክገብሮ፣ ኣብ ሓጺር ግዜ ልዑል ዓቐን ናይ ኣንታይ ኦክሲዳንት ይህልወካ። ዓቐኑ ኣብ ሓጺር ግዜ ብዙሕ እንተ ደኣ ኮይኑ፣ ናይቶም ፍሪ ራዲካልስ ከኣ ብኡ መንጽር ሲሚሌት ኮይኖም ክስስኑ ይጅምሩ። እቲ ዓቐን ንስኻ ዝወሰድካዮ ካብ ኣካላትካ ሃፍ ላይፍ ናቱ ንብሎ ወይ ከዓ ሞታቦሊዝም ቅልጡፍ ስለ ዝኾነ ምስ ጎደለ ፍሪ ራዲካልስ ኣብኡ ክበዝሑ ይጅምሩ። እዚ ዝገደደ ወጥሪ የምፃልካ። ሶ ናይ ኣንታይ ኦክሲዳንት፣ ናይ ፍሪ ራዲካልስ መጥፊ ወይ ከዓ ኣንታይ ኦክሲዳንት ወይ ከዓ ዲቶክስ መግበሪ መግቢ እምበር ሳፕሊመንት ክኸውን ኣይግብኦን እዩ። እዚኣ ንፅርቲ ድያ? I actually like the comments ኣብዚ ድመፅእ ዘሎ። ደስታ ሃይለ፣ it has a lot of vitamins. This is good. This is very good. በቃ ግን እንግሊሽ ብዙሕ ኣታ መን ኮን ትኸውን እዛ እንግሊሽ? ኣነ ክትመሃር እየ ዝደልየካ ዘለኹ፣ ዓቕመይ ይገብር ኣለኹ። ገለገሊኡ ናይ ትግርኛ ቃላት ትፈልጠሉ እንድሕር ኮንካ ንገረኒ። ኣነ ናይ ትግርኛ ቃላት ደይፈልጦ ብእንግሊሽ ገረ ይገልጾ ኣለኹ። እንድሕር ስጋዕ ክንዱ ትሽገር ኣሊኻ ቁሩብ ዕዮ ገዛ የድልየካ ኣሎ። I'm sorry፣ ዋላ ጽልኣኒ ዋላ ነዚ ቻነል ገዲፍካዮ ኺድ፣ እቲ ሓቂ ክነግረካ ግን ናትካ ድኻም ኢኻ ትዛረብ ዘለኻ። ናተይ ትግርኛ ምውሓዱ ወይ እንግሊሽ ምዝራበይ ኣይኮነን። English is a universal language፣ ኣብዚ ሰዓት እዚ ኢንተርናሽናል ላንጉጅ እዩ። ብትግርኛ ደይፈልጦ ቃላት ብእንግሊሽ ይዛረቦም ኣለኹ። ዓቕሚ ከዓ ማዕብል፣ ሽዑ እቲ ኢንፎርሜሽን ኣይሓፅረካን እዩ። ድሕሪ ሕጂ ነዚ ኣይምልሳን እየ፣ ብድኽእሎ ነገር ይገብር ኣለኹ። ኮንሽስሊ ወይ ብኣተና ቃላት እንዳደለኹ ይዛረብ ኣለኹ። ከምኡ ይኮንኩን ዝዛረብ ካልእ ግዜ። So please ዓቕምኹም ኣዋህልሉ፣ ዓቕምኹም ኣመሓይሹ። That's what I can say ብተኻእለ መጠን። So ነዚኦም ግሉተታይን፣ ንግሉተታይን ዝኸውን ትሕዝቶ ዘለዎም ንኸምኡ ክሕግዙና ዝኽእሉ ዓይነት መግቢ ኣለዉ። And I think primarily እቲ መባእታዊ ዝኾነ ነገር እቲ ዝበዝሑ ብዛዕባ ምስ ሳልፈር ትሕዝቶ ዘለዎም ነገራት እንተ ደኣ ኮይኖም፣ ኦኬ፣ ናይ ሳልፈር ትሕዝቶ ዘለዎም እንተ ደኣ ኮይኖም፣ ብቐዳማይ ብዛዕባ ብሮኮሊ፣ ብራስልስ ስፕራውት፣ ካልፍላወርስ፣ ካቤጅ፣ ድሙቕ ቀጠልያ ሕብሪ ዘለዎም ኣቑፅልቲ፣ ዋተር ክሮስ፣ ካል። ካል እንታይ ይበሃል ብትግርኛ? ሽጉርቲ፣ ፃዕዳ ሽጉርቲ፣ ሊክስ፣ እዚኦም ሰቲ ማለት እዩ። ደኣመሰሉ ነገራት ጥቕሞም እንታይ ምዃኑ ንእሽተይ ክገልፅ ፈቲነ ነይረ። ኦኬ፣ እዚኣቶም ሓደ ካብቲ ቀንዲ ጥቕሚ ናቶም እንታይ እዩ? ናይ ሰለነም ዝበሃል ትሕዝቶ ይህልዎም። እዚ ሰለነም ዝበሃል ዘሎ ብጣዕሚ ፓወርፉል ዝኾነ ነቲ ግሉተታይን ንብሎ ዘለና ፕሪኦክሲዳይዝ ይገብሮ ማለት እዩ። ወይ ከዓ ፐሪኦክሲዳይዝ ማለት ቅድሚ በገባብ ኣካላትና ንዕኦ ምጥቃሙ ቅሩብ ኣብ ኣካላትና ገይሩ የዳልዎ። ኦኬ፣ ኣብ ኣካላትና ቅሩብ ንክኸውን ይሕግዞ ማለት እዩ። ገለገለ መግብታት ቅድሚ ሕጂ ዝጠቐስኮም ነይሮም፣ ካብኦም እቶም ዝበለፁ ግን ንኣብነት ኣብ ነፍሲ ወከፍ ናይ ቁርሰይ ናተይ ሓሙሽተ ፍሩት ኣለዋኒ። እቲአን ቤሪ ኣለዋ፣ ንኣብነት ብሉቤሪ፣ ስትሮበሪ። ንምንታይ ከም ዝገብሮ ኣብ ዝተፈላለየ ቪድዮታት ጠቒሰዮ ስለ ዘለኹ ሕጂ ብዚ ምድጋሙ ኣይከድልንን እዩ። So ብሉቤሪ፣ ስትሮበሪ፣ ባናና፣ ማንጎ and ኣቮካዶ እዚአን ኣለዋኒ። In every morning ኣብታ ሸክ ድወስዳ ነዚኦም ድወስደሉ ምኽንያት ከዓ ነፍሲ ወከፎም ናይ ገዛ ርእሶም ዝኣኸለ ዝተፈላለየ ዓይነት ነቲ ናይ ግሉተታይን ድብሎ ዘለኹ ሳፕሊመንት ክገብርዎ ዝኽእሉ ትሕዝቶ ስለ ዘለዎም። ብዘይካ ፍሪ ራዲካልስ ካልኦት ኣድለይቲ ዝኾኑ መባእታውያን ቫይታሚንስ፣ ሚነራልስ ካብ ኣትክልትን ካብ ፍሩታን ካብ ኣሕምልትን ክንረኽቦም ንኽእል ብጣዕሚ ብዙሕ እዩ። ኦኬ፣ so no day ዝኾነ መዓልቲ ቁርሲ ከምዚ እንታይ ትቆርሲ ንገሩኒ። ቅጫ ፍትፍት፣ ሲሪያልስ፣ ፖሬጅ፣ እንታይ ቁርስኹም? ኢንተንሽን ናይ ቁርስኹም፣ ኣተና ናይ ቁርስኹም እንታይ እዩ? ንምንታይ ኢኹም ትቆርስዎ? ትቆርስኸ? ኦኬ፣ እቲ ትቆርስዎ ቁርስስ ኣተንኡ እንታይ ተሓሲቡ? ከስዐና ክመልእ ስለ ዘለዎ ወይስ ሓይሊ ክኾነና ስለ ድለዎ ጥራይ? ነብስና ነናእሽቱ ግን ብዙሓት ካልኦት ነገራት እዮም ዘድልይዎ። ሓንቲ ነገር ኣይኮነን። ክንደይ ሰብ ኣሎ ኣብዚ እንቋቑሖን ድንሽን ጥራይ ዝቆርስ? By the way የነኣእሶ ኣይኮንኩን ዘለኹ። ኦኬ፣ ንምንታይ ከም I'm just trying to raise awareness። ቁርስኻ ዘባል እንተ ደኣ ኮይኑ፣ ቁርስኻ ነዞም ንዓኻ ኣካላትካ ደድልዮ እንተ ደኣ ደይትበሃል ኢኻ፣ ከምቲ ዓንተወይ ዝበልክዎ፣ ከምቲ ወለድና ብፅሑፍ ክፍርሙ ደይክእሉ ሰሪ ምፍላጥካ ከምዚ ጌርካ ትፍርም ኣለኻ ማለት እዩ። ኦኬ፣ ሶ ዕላማ ናይ ቁርስኻ እንታይ እዩ ንገረኒ። ከብድና መሊኡ ሓይሊ ክረክብ። ኦኬ፣ በጃኹም ዕላማ ናይ ቁርስኹም ንገሩኒ። ሽዑኡ ነታ ዕላማ እቲኣ ከስዕኹም እንታይ ትመልእዋ? This is extremely important question። ምክንያቱ ቀፂለ ዝነግረኩም ነጥቢ ስጋዕ ክንደይ ኣመጋግባና፣ ኦኬ፣ ናይ ዓድና ኣይኮንኩን ዝዛረብ ኣለኹ። ኣብዚ ስደት ንነብር እንድሕር ኣሊና ኣመጋግባና ስጋዕ ክንደይ ዝንቡዕ ምዃኑ፣ ዕድመን ጥዕናን ይሃብካ ዝወደይ እንዳተባሃልና እንዳተመረቕና ዓበና፣ ነቲ ዝተዋሃበና ምርቓ ባዕልና ነጥፍኦ ኣለና ባዕልና። ዘይምቑራስ እንታይ ፀገም ኣለዎ? ገደደ። ዕላማ ናይ ቁርስኹም እንታይ እዩ? ኣብ ቁርስኹም እንታይ ኣሎ ንገሩኒ። እንቋቑሖ፣ ፍትፍት፣ ፖረጅ። Supply of glucose to boost energy። ብዛዕባ ኢነርጂ ዘለና ርድኢት ስጋዕ ክንደይ ተኣዊድና ኢና ንኸይድ። ብሓቂ፣ I'm sorry፣ እዚኣ ብጥሪኣ ክነግረኩም እየ። ብዛዕባ ኢነርጂ፣ ምሕደራ ናይ ኢነርጂ፣ ብዛዕባ ሞታቦሊዝም ዘለና ርድኢት ተኣዊድና ኢና ንኸይድ። ኣብ መገዲ እንድሕር ረኺብና እዚ ናይ ኢነርጂ ኮንትሮል ዝገብር ናይ ኣካላትና ክንከፍሎ ኣለና ክንሓልፍ እንተኮይንና ከማን። ብሓቂ። ሻህን ባንን፣ ኦኬ። No, no, seriously though። መግቢ ክንበልዕ ከለናስ፣ I think ቅድሚ ሕጂ እውን ኢለኩም ነይረ፣ ራሄላ ዝሰራሐቶ ኣሎ፣ ዕላማ ናይ መግቢ እንታይ ምዃኑ፣ ንምንታይ ኢና መግቢ ንምገብ፣ ኣድላይነቱ እንታይ እዩ፣ ብኸመይ ኢና ኸ ጥዑይ ዝኾነ ህይወት ክንመርሕ ንኽእል። እዚ ኩሉ ድልፍልፎ ዘለኹ ዕላምኡ ከስዕኻ መሊእኻ ንምኻድ ኣይኮነን። ዕላምኡ ከመይ ጌርና ነዊሕ ዕምሪ ይህልወና፣ ኣብዚ ነዊሕ ዕምሪ ከዓ ዝበዝሕ ክፋል ናቱ ከም መንእሰያት ኮይና ንሓልፎ እዩ። ነብስና ኣብዚኣ ደቂ 30 ከለና እንድሕር 50 ዕድሜኻ ትብል ኣላ ኮይና፣ ንጎ ብድድ ኢልካ ክትስእ ዘይትኽእል እንድሕር ኮንካ፣ ስግርፎ ሙሉእ ክብዲ ተሰኪምካ ትኸይድ እንድሕር ኣለኻ ኮንካ፣ 40 ከይበጻሕካ ሽኮር፣ ጸቕጢ ደም፣ ኮለስትሮል፣ ካልኦት ሕዱራት ሕማማት እንድሕር ደሸግረካ ሃልዩ፣ እዚ ክቕየር እንተ ደኣ ኮይኑ ናተይ ናትካን ርድኢት ክዓቢ ኣለዎ። That's the whole point። ናይ ራእይ ዕላማ ንሱ እዩ። So here is the deal, okay? ወዲ መገዲ እንዲ ከይደ ዘለኹ። ቁርሲ ብዛዕባ መግቢ ክንሓስብ ከለና በጃኹም ሎማዓንቲ ምሳይ እንድሕር ኣለኹም ኮንኩም በጃኹም take a note፣ ንእሽተይ ዳየሪ፣ ኦኬ? ንዓይ እዚኣ ኣላትኒ፣ ኩሉ ግዜ እዚኣ ኣብ ጁባይ ኣላ፣ ኩሉ ግዜ። ኦኬ፣ ሓድሽ ነገር ተተማሂረ፣ ሓድሽ ነገር ተፈሊጠ፣ ብዛዕባ መድሃኒት ክኸውን ይኽእል፣ ብዛዕባ ኣነባብራይ ክኸውን ይኽእል፣ ብዛዕባ ነፍሰይ ተዓዘብክዎ ክኸውን ይኽእል። ኣብ ዝሓለፈ 8 ዓመት ይኸውን ዝኾነ ነገር ብዛዕባ እዚ ኩሉ እዋን ዝነበረ ግዜ 20 ገለ መለን ዓመት ከይፈለጥክዎ ዝሓለፍኩ ብዛዕባ ነፍሰይ እንዳፈለጥኩ ይኸይድ። ሓድሽ ነገር ክመፅእ ከሎ I take note፣ ነንእሽተይ ኖት እንዳወሰድኩ ይኸይድ፣ ነንእሽተይ ኖት። ዕላምኡ ኸ እንታይ እዩ? ኣዌርነስ፣ ብዛዕባ ነብስኻ ኣዌር እንተ ደኣ ኮንካ ከመይ ጌርካ ክትቅልሳ ከም ትኽእል ከዓ ትፈልጥ ኢኻ። ኦኬ፣ I'm not the best፣ ኣነ ከምኡ ኢለ ኣይኮንኩን ድኣምን። ብዙሕ ሰብ ካብቲ ኣነ ድገብሮ ዘለኹ ዝበለጸ መልክዕ ገይሩ ይገብሮ ኣሎ። እቲ ደለኒ መርትዖታት ናይ ስነ ፍልጠት ግን ንኹሉ ሰብ ማዕረ እዩ። እንድሕር ንዓኹም ከዓ ሂበኩም ካብቲ ኣነ ድብሎ ዘለኹ ብድበለጸ መልክዕ ጌርኩም ክትገብርዎ ትኽእሉ። ኦኬ፣ ድሓሸ ድነውሐ ጥዕና ዘለዎ ዕምሪ ክህልወኩም ይኽእል ማለት እዩ። ኦኬ፣ so let's get back into the point። ኦኬ፣ ቁርሲ ድሕር ሕጂ እንቋቑሖ፣ እዚ ሲሪያልስ፣ እዚ ገለ ድበሃል ነገር ኣብ ገዛኹም ክህሉ የብሉን። ንቁርሲ ብፍላይ ደቅኹም ከምኡ ከይትምግብዎም። ናይ ናትኩም ሲ ወረግ፣ ደሓን ቀሪብና ኢና፣ ፍርቂ በፂሕና ኣለና። ሲሪያልስ ሪም ድኸፍአ መርዚ እንድሕር ኣሎ ኮይኑ፣ እቲ ፉድ ኢንዳስትሪ ንዓና ሓስዩ ዝሸጠልና ዘሎ፣ ሓስዩ ዘይኮነስ ብፍታውና ኢና ንገዝኦ ዘለና፣ ኣይገደደናን። እቲ ድኸፍአ መርዚ ንሕና ክንምገቦ ንኽእል እንድሕር ኣልዩ ሲሪያልስ እዩ። Go check it፣ ብዛዕባ ሲሪያልስ ሪሰርች ግበሩ። ኦኬ፣ ብፍላይ ንሕና ከምዚ ናይ ምምዝዛን ዓቕምና ምዕሩይ ደይኮነ፣ ምክንያቱ ኣጋይሽና ናብ ስደት፣ እቲ ደሎ ሓበሬታ ከዓኒ ሰብ ንዑ ንክጥቀም ኢሉ ሓስዩ ይነግረና ኢልና ኣይንሓስብን ኢና። ግን ከም በዓል ሞያ ናይ ጥዕና ነግረኩም ኣለኹ። ድኸፍአት መግቢ ኣብ ገዛኹም እንተ ደኣ ሃልያ ሲሪያልስ እያ፣ ደድሕሪ ሽኮር ማለት እዩ። ኦኬ፣ ሲሪያልስ እንድሕር ቆሪስኩም ትኸዱ ኣለኹም፣ you've got a serious problem to handle። So we need to change this. ነፍሲ ወከፍ ትሕዝቶ ናይ ኣካላትና ነቲ ግሉታታዮን ከማዕብለሉ ዝኽእል ናይ ግድን መባእታውያን ዝኾኑ ቫይታሚንስ ኣድልይዎ። ክልተ ኣገደስቲ ቫይታሚንስ ኣለዉ። ኦኬ፣ እቲ ሓደ ብማይ ድሓቅቕ ቫይታሚን ሲ ንብሎ፣ እቲ ሓደ ከዓ ብስብሒ ድሓቅቕ ቫይታሚን ኢ ንብሎ። ናይዚኦም ዓቐን ኩሉ ግዜ ምዕሩይ ክኸውን ክኽእል ኣለዎ። እዚኦም እንተ ደኣ ጎዲሎም እቲ ግሉታታዮን ዝበሃል ዘሎ ከዓ በገባብ ስርሑ ክሰርሕ ኣይክእልን እዩ። So ንግሉታታዮን ክሕግዙና ዝኽእሉ መግቢ ግን፣ ንኣብነት፣ ኣነ ግሪን ቲ እየ ዝወስድ። እዚ ንዕዳጋ ኣይኮንኩን ደሪአኩም ዘለኹ፣ ግን ፐርሰናሊ ሕጂ ዝሰትዮ ዘለኹ ሻሂ is green tea። ብዛዕባ ግሪን ቲን ቡናን ካልእ ግዜ እቲ ቪድዮ ኣዳልየ ክሰርሓልኩም እየ። ብዘይካ ግሪን ቲ ኣብ ምዕራባዊ ዓለም ናህና ኣንታይ ኦክሲዳንት ብንፅል ክንዱ ድኣክል ጥቕሚ ኣለዋ ኢሎም ድሓስቡ ቡን እያ። ንግሉታታዮን ቡስት ድገብር፣ ምክንያቱ እቲ ሰብ ኣመጋግብኡ ዝንቡዕ ስለ ዝኾነ ካብ ካልእ ዝተፈላለየ መግቢ ውህሉል ዝኾነ ዓቐን ናይ ኣንታይ ኦክሲዳንት ኣይረክብን እዩ። ብዙሕ ሰብ ኣብዚ ምዕራባዊ ዓለም ግን ቡን ስለ ዝሰቲ ካብ ቡን ብዙሕ ጥቕሚ ይረክብ፣ ድበዝሕ ሰብ ማለት እዩ። ከምቲ ድበልክዎ ቤሪስ ኣለዉ፣ እቶም ናይ ቤሪስ ዝበሃሉ በዓል ስትሮበሪ፣ ብሉበሪ፣ ብትግርኛ እንታይ ይበሃሉ ኣብ ዝፀሓፉለይ እንተ ደኣ ነቶም ትግርኛ እንግሊሽ ደሸግረኩም ኮይኑ፣ ግሪን ቲ፣ ቤሪስ፣ ዳርክ ቾኮላት፣ እዚኣቶም ብዙሕ ሪኮመንዴሽን ዝተገብረሎም፣ ብጣዕሚ ብዙሕ ሪኮመንዴሽን። ብፍላይ ደቂ ኣንስትዮ ንምንታይ እየን ቾኮለት ብዙሕ ግዜ ኣብ ግዜ ፔሪየድ ገለ ድሓታ፣ ምስ ገለ ሳይንስ ክረኣዮ ከሎ ድህበን ሪሊፍ ምስ ኦክሲዳቲቭ ስትረስ ዝተኣሳሰር ነገር ከም ዘለዎ ንእሽተይ ፅሕፍቲ ረኺበ ነይረ፣ ግን ብዕምቀት ቅድም ክምርምራ እየ። ከምኡ እውን ገለገለ ስጋ፣ ናይ ስጋን ናይ ዓሳን ዘርኢ ዘለዎም ትሕዝቶ ናይ ግሉታታዮን ዘለዎም ኣለዉ፣ ግን it's a fraction, I think it's ካብ ቦል ኦፍ ኣሕምልቲ፣ ከም ሓደ ስልጣንያ ናይ ፍሩታን ኣሕምልትን ካብ ሓደ ስልጣንያ ስጋን ትረኽቦ ግሉታታዮን ወይ ከዓ ኣንታይ ኦክሲዳንት እንተ ደኣ ርኢና፣ እቲ ካብቲ ስልጣንያ ኣሕምልትን ፍሩታን ትረኽቦ ብክልተ ዕፅፊ ይበዝሕ። Actually ካብ ክልቲኡ ሰለስተ እንድሕር ረኺብካ፣ እቲ ክልተ ካብቲ ኣሕምልትን ፍሩታን ማለት እዩ። ክልተ ሲሶ ካብቲ ኣሕምልትን ፍሩታን። The same ዓቐን ድማ ስጋ እንድሕር በሊዕካ ሓደ ሲሶ ኢኻ ትረክብ። ምስኡ ተቓሪኑ ድመፅእ፣ ሕጂ ነተን ሓንቲ ሲሶ ትኸውን ግሉታታዮን ክትረኽበሉ ትኽእል ወይ ከዓ ኣንታይ ኦክሲዳንት ክትረኽበሉ ትኽእል ካብ ስጋን ናይ ቀያሕቲ ስጋ ዝኣመሰሉ ትሕዝቶ ክትረክብ ክትብል፣ ኣብኡ ኢንፍላማቶሪ ኤጀንትስ ዝበሃሉ ኣለዉ። ንሶም ከዓኒ ናይ ነድሪ ዘርኢ ዘለዎም ፕሮቲን ማርከርስ ንብሎም፣ ኣካላትካ ንሱ ምስ ወሰድካ ንክንድር ዝገብርዎ ማለት እዩ። So ካብቲ ጥቕሙ ጉድኣቱ እዩ ዝበዝሕ ናይ ስጋን ናይ ስጋ ዘርኢ ዘለዎም ነገራትን ክትጥቀም ከለኻ ማለት እዩ። So ገለገለ ግሉታታዮን ኣብ ኣካላትና መግቢ ምስ በላዕና ብዙሕ ከይተባላሸወ፣ ነቲ ሲስተም ስጋብ ፀርዩ ድወፅእ ንፀላም ከብዲ ብድግባእ ግዜ ሂቡ ንክፀሪ እዩ ድሕግዞ ማለት እዩ። ፀላም ከብዲ ብኣልኮሆል እንድሕር መሊእኻያ the same ሪጋ ክትፅበ ኣለዋ። ከም እንታይ ጌርኩም ሕሰብዎ ናይ ፀላም ከብዲ ስራሕ? ኣብ ሓደ ገዛ 100 ሰብ ህልው ምሽ፣ እታ ማዕፆ ኣብ ሓደ ግዜ ሓደ ሰብ ጥራይ ትሓልፍ ትኸውን። ሓዊ እንድሕር ተፈጢሩ ፍታ ገዛ ክንደይ ሰከንድ ክወስደሎም እዩ ነቶም ሰባት ካብታ ገዛ ክወፁ? ኣብ ሓደ ሰከንድ ሓደ ሰብ ጥራይ ክተውፅእ ትኽእል። ኦኬ፣ እታ ማዕፆ ናይታ ገዛ ኣብ ሓንቲ ሰከንድ ሓደ ሰብ ክተውፅእ ትኽእል። 100 ሰብ ኣብታ ገዛ ኣለዉ፣ ሓዊ ተፈጢሩ። እዞም ሰባት እዚኦም ካብታ ገዛ ክወፁ ክንደይ ሰከንድ ክወስደሎም እዩ? 100 ሰከንድ ምሽ? The same is true ናይ ፀላም ከብዲ ከዓ። ፀላም ከብዲ ሓንቲ ግዜ ቅድም ክትውዳእ ዘለዋ ስራሕ ከይወደት ናብቲ ሓደ ትነጥርን እያ። ስለዚ ብኣልኮሆል እንድሕር ዘቕቢብካያ ፀኒሕካ፣ እቲ ንርስሓት ምፅራይ ትገብሮ ስርሓ ሪጋ ክፅበ ኣለዎ። ኦኬ፣ ስለዚ ናትካ ፍሪ ራዲካልስ እንታይ ይኾኑ ኣለዉ? ይውህለሉ ኣለዉ ኣብ ኣካላትካ። ድሕሪ በዚሖም ከ ናብ ምንታይ ይወስዱኻ ኣለዉ? ናብ ኦክሲደቲቭ ስትረስ። ኣለኻ ዶ ወዲ ሓወቦይ? ፀኒሕካ ዶ ምሳይ? ኦክሲደቲቭ ስትረስ ከ ናብ ምንታይ ይወስደካ? ናይ ካርዲዮቫስኩላር፣ ናይ ልብን ሰራውር ደምን ሕማማት ወይ ከዓ ንሶም ዝወልድዎም ሕማማት፣ ሽኮር፣ ፀቕጢ ደም፣ ኮለስትሮል፣ ከምኡ ከዓ ናይ መንሽሮ ሕማማት ይወስደካ። So ቀለልቲ ነገራት ክንዕርየን ንኽእል፣ ነቶም ናይ ካብ ኣልኮሆል ሊሚትና ዘይንፈልጦ፣ ዓቐን ናይ ኣልኮሆል ኣብ ወርሒ ወይ ኣብ ሰሙን ክንወስዶ ዘለና ዘይንፈልጦ ዕዮ ገዛ ምግባር ከድልየና እዩ ማለት እዩ። ሶ ኣሕምልትን ፍሩታን ቤሪን እዚኣቶም ሰለስቲኦም ንበይኖም ንናትካ ኣንታይ ኦክሲዳቲቭ ስትረስ ክወስኽዎ ይኽእሉ። ኣሕምልቲ ክበሃል ከለዉ ብጣዕሚ ዕሙቕ ዝበለ ቀጠልያ ሕብሪ ዘለዎም በዓል ካይል፣ ካይል ብትግርኛ እንታይ ይበሃል ኢልኩም ነርኩም? ኦኬ፣ ካልእ እዚኦም ፍላቮኖይድስ ዝበሃሉ ካብ ፕላንት ወይ ከዓ ካብ ኣትክልቲ ጥራሕ ዝርከቡ ፍላቮኖይድስ ዝበሃሉ 18 ዝኾኑ ሪፈረንስ ዘለዎም ነገራት ኣለዉ። ብዙሓት ኣንታይ ኦክሲደቲቭ ከምዚ turmeric and extra virgin oil ከዓ ብንፅል ንዖም ብዛዕባኦም ጥራሕ ዝተፃሕፈ ሰግመንትስ ኣሎ። ጥቕሞም ኣምለሰት ኣድሪ ማለት ድዩ ካይል? ኣድሪ ጁስ ገይረ ድሰቲ ነይረ። ዋላ ቆስጣ ይገርም እዩ። ኦኬ፣ እዚ ኤክስትራ ቨርጅን ኦሊቭ ኦይል እንተ ደኣ ኮይኑ ምስ ቲርመሪክ ምዕሩይ ዝኾነ፣ ቲርመሪክ ኣብ ዓድና እንታይ ይበሃል? ቲርመሪክ ብዓድና እንታይ ይበሃል? ኣሎ ድዩ ብዓድና? ብናህና ኣብቲ ዘለኹም ዓዲ ምእንቲ ክትረኽብዎ ማለት እዩ። ሶ እዚኣቶም እዮም ነቶም ንናህና ፍላቮኖይድስ፣ ቫይታሚን ሲን ቫይታሚን ኢ ምዕሩይ ብምግባር፣ ኣንታ ደየለይ ትበሉ ስፒናች፣ ሕሩድ፣ እወ ሕሩድ እዩ ዝበሃል። እወ ቲርመሪክ ማለት ሕሩድ ማለት እዩ። ታንክ ዩ። ሕሩድን ቨርጅን ኦሊቭ ኦይልን ዝለዓለ ራንክ ሂቡ ሰሪዕዎም ኣሎ ኣብቲ ኤክስፐሪመንት ዝገበርዎ ማለት እዩ። ኤክስትራ እቲ ሳፕሊመንት ከም ዘየድልየኩም ተዛሪበ ኣለኹ። ሶ ኣብ መጨረሻ እንታይ ክብል ደልየ፣ ብዛዕባ ኦክሲደቲቭ ስትረስ፣ ብዛዕባ ፍሪ ራዲካልስ ዘለና ርድኢት እንተ ደኣ ምዕሩይ ኮይኑ፣ በዓል ሕሩድ፣ በዓል ቀጠልያ ኣሕምልቲ፣ በዓል ብሉቤሪ፣ በዓል ስትሮበሪ ንምንታይ እዮም ኣብ ገዛና ክህልዉ ዘለዎም? ቁርሲ ካብ በዓል ሲሪያል፣ ሽኮር ዘለዎም ነገራት ሓሊፍና ከመይ ጌርና ናብ ፍሩታን ኣሕምልትን ዘለዎም ጥራሕ ቁርሲ ንቆርስ? ጁስ ክንገብሮ ከለና ስሙዚ ከመይ ጌርና ንገብሮ? ኣብ ዝተፈላለየ ኣጋጣሚ ሪኢኹሞ ኣለኹም፣ ምስ ደቀይ ድገብሮ ወይ ኣብ ፌስቡክ እንድሕር ኬድኩም ክትርእይዎ ኢኹም። We make like not even a single day ብሓንሳብ እንድሕር ኣለና ኮይና፣ ሕጂ ነገሸን ኣለዋ ኣብቲ ደለዎ ከምቲ ቀረብ ናይቲ ዓዲ ክገብራን ማለት እዩ። ኣብ ገዛና ነዘን ፍሩታ እዚአን ደይብሉ ቁርሲ የለን። እዚኣ ምስ ነቓሕኩ ቀደም ነጊረኩም ኣለኹ ምሽ፣ ቁርሲ ደርሆ ድሕሪ ናይ ንግሆ ጅም፣ ናይ ምሸት ጅም ጸኒሕካ ምስ መጻኻ ኸኣ ስቴክ ወይ ደርሆ ዝነበረ ከምኡ ድበሃል ነገር የለን ሕጂ። Okay, and then I have my green tea. እንድሕር ንእሽተይ ነቒሕኩም፣ እንድሕር ንእሽተይ ሓጊዝኩም ኮይኑ፣ እቶም ኣብ ፌስቡክ ዘለኹም please share it። ካብ ፌስቡክ ኣብዚኣ ዩቲዩብ እንተ ደኣ ከይድኩም እቲ ኮንተንት ብምሉእ ኣብኡ ክጸንሓኩም እዩ። ነዚ ናይ ፌስቡክ ቀዳመይቲ ሰግመንት ጥራይ ክቆርጻ ክፍትን እየ ማለት እዩ። So ግዜ ናይ ድበዝሐ ትርጉም የብሉን። ነዚአን ሓገዝቲ ክኾና ይኽእላ እንድብለን፣ ሳፕሊመንት እንድሕር ክትወስዱ ኮንኩም ግን of all the things ናይ ሳፕሊመንት ክትወስድዎ ትኽእሉ፣ ናይ ሰለነም ዓቐን ክትወስዱ ክትክእሉ ኣለኩም። ሰለነም እንታይ እዩ ድላይነቱ? ስለምንታይ እዩ ስጋዕ ክንድኡ ዝጠቅም? ሸውዓተ ዝኾና ሪፈረንስስ ሳይንቲፊክ ቤዝድ ዝኾና መርትዖታት ዝተገብረለን ወይ ናይ ስነ ፍልጠት ምርምር ዝተገብረለን፣ ኢንፋክት ብዛዕባ ግሉታታዮን ብዛዕባ ሰለነምን ከጽንዑ ከለዉ እዩ እቲ 65 ሜታ ኣናሊሲስ ዝበልኩኹም። ገለ ንኸምዚ ሰለነም ዓቐን ካብ ኣብ ሓመድ ዝጸንሑ፣ እዚ ብራዚልያን ናትስ ዝበሃል፣ ብራዚልያን ናትስ ብትግርኛ እንታይ ይበሃል? ኦኬ፣ ብራዚልያን ናትስ እንተ ደኣ ሳፕሊመንት ክንወስድ ኮይና ኣዝዩ ውሑድ ዓቐን እዩ ደድልየና። እንተ ደኣ ካብ መግቢ ክንረኽቦ ኮይና ግን ሓደ ካብ በዓል ብራዚልያን ናትስ ክንጥቀም ንኽእል ኢና። And I think 16 ዝኾኑ ሪፈረንስስ ዝረኸብክዎ እንድሕር ሃልዩ እቲ ነቶም ሴለኒየም ከም ሳፕሊመንት ዝወሰዱ ኣብቶም ክሮኒክ ኮንዲሽንስ ዝበሃሉ ምስ ኦክሲደቲቭ ስትረስ ወይ ከዓ ሕዱራት ሕማማት ዝበሃሉ ምስዚ ሳፕሊመንት ናይ ሴለኒየም ዘለዎም ዝምድና ደናፃፅር እዩ ነይሩ። ካብዚኣቶም ናይ ሕማም ልቢ፣ ናይ ኣልዛይመርስ፣ ናይ መንሽሮ፣ ፕሪማቹር ወይ ከዓ ቅድሚ ኩነት ከምዚ ብንእሱ ከሎ ደኣርግ ሰብ ገለ ደኣመሰለ ድሽገሩ ዝነበሩ ሰባት ናቶም ሴለኒየም ወይ ከዓ ኣንታይ ኦክሲደቲቭ ዓቐን ምስ ወሰኸ ብኡ መንፅር ናቶም ከዓ ኩነታቶም እንዳተዓረየ መፅዩ ማለት እዩ። ሕጂ እቲ ፓይሎት ፕሮጀክት ክገብርዎ ከለዉ እቲ ሽግር እንታይ ነይሩ? ገሊኦም ኦልሬዲ ናይቲ ነገር ግዳያት ኮይኖም ዝፀንሑ እዮም። ነቲ ኣናሊሲስ ንክገብሩ ከም ብሓድሽ እንታይ ሰት ገይሮም ንገለ ሰባት ኣይ ቲንክ ን18 ዓመት ዝኸውን ፎሎ ኣፕ ገይሮሞም ናይ ሰለነም ዓቐኖም ገለ ካብቶም ኣንታይኦክሲደንት ዝበሃሉ ኤጀንትስ ማለት እዩ፣ ወይ ከዓ ነቲ ፍሪ ራዲካልስ ዘጥፍኡ ማለት እዩ። እቲ ዴታ ናይ 20 ዓመት እዩ፣ ግን ን18 ዓመት ዝኸውን ሳፕሊመንት ናቱ ወይ ከዓ ናይ ሰለኒየም ትሕዝቶ ዘለዎ መግቢ ክምገቡ ዝፀንሑን ከምኡ ወላ ሓንቲ ትሕዝቶ ዘይብሉ ዝምገቡ ዝነበሩን ዴታ ከወዳድርዎ ከለዉ፣ ከምዚ ዝበልክዎ ናይ ሕዱራት ሕማማት እምብዛ ቁልዓት ዝኾኑ እቶም ናይ ኦክሲዳቲቭ ስትረስ ናቶም ላዕሊ ዝኾነ ወይ ከዓ ኣንታይኦክሲዳንት ዘይወስዱ ዝነበሩ እዮም ማለት እዩ። So እሱ ነዚኦም ሕማማት እዚኦም ንክቕንስ ይገብረልና ማለት እዩ። ገለ ገለ ከም በዓል መንሽሮ ናይ ጡብ እዩ ምሻሎ፣ ጡብ ናይ ደቂ ኣንስትዮ፣ ኣብ ደቂ ኣንስትዮ ዝረአ፣ ኣብ ሳምቡእ ዝረአ፣ ኣብ ገፊሕ መዓንጣ ዝረአ፣ ፕሮስቴት ወይ ካብ ናይ ደቂ ተባዕትዮ፣ ኣብ ደቂ ተባዕትዮ ዝረአ መንሽሮ ብብዙሕ ቁፅሪ ከም ዝቐነሰ እዩ እቲ ዴታ ደርኢ። እቲ ሜታ ኣናሊሲስ ድሌት እንተ ሃልዩኩም፣ I think it's important ነቶም ናይ ምንባብ ናብ ዓውዲ ጥዕና እትነጥፉ ሰባት፣ ሰባት ክሓትኹም ከለዉ ብዕምቀት ብርድኢት ምእንቲ ክተረድእዎም፣ ፕሊስ ኮንታክት ግበሩኒ። I can send you እቲ ሪፈረንስስ ዝጥቀመሉ ዘለኹ። ስለዚ ኣብ ደምና ሰለነም ዓቐኑ ምዕሩይ እንተ ደኣ ኮይኑ ኣንታይ ኤጂንግ ወይ ከዓ ቀልጢፍና ኣራጋት ንኸይንኸውን። ምእራግ ካብ ምንታይ ከም ዝመፅእ ንፈልጥ ኢና ምሽ? ንምንታይ ኢና ኣራጋት ንኸውን? ክንኣርግ ከለናስ እንታይ ኢና ንኸውን? እንታይ ዝቕየር ዘሎ ኣባና? ኦኬ፣ ክንኣርግ ከለናስ እንታይ ኢና፣ ኣባናስ እንታይ ዝቕየር ዘሎ? ምእራግ ማለት እንታይ ማለት እዩ? ምእራግ እንታይ ማለት እዩ? ክንኣርግ ከለናስ እንታይ ዝቕየር ዘሎ ኣባና? ምእራግ፣ እስኪ ብዛዕባ ምእራግ ዘለኩም ርድኢት እንታይ ምዃኑ ንገሩኒ። ስለምንታይ ሰብ ቀልጢፉ እርግ ድብል? ክባሳጮ ከሎ፣ ክጭነቕ ከሎ፣ ናብራ ክሓስሞ ከሎ፣ ብርግጽ እንታይ ድቕየር ዘሎ ኣብ ኣካላቱ? ኣብ ሴሉላር ሌቨል። ከምዚ ኢለ ክሓትት ከለኹ ይርዳእኒ፣ ኩሉ ሰብ ኣይኮነን ሳይንቲስት። And ከም ናይ ስነ ፍልጠት ክኢላታት ኮንኩም ክትምለሱለይ ከዓ ኣይኮንኩን እቲ ዕላማ። ተፈጥሮ ይመስለካ ኦርቶዶክስ፣ ኤርትራን ኦርቶዶክስ መዝሙር? ኖ። መሳተይ፣ ኣነን መሳቶይን፣ ኣብ ዙርያይ ዘለዉ መሳቶይን ሓደ ዓይነት ናይ እርጋን ስኬል የብልናን። ኣነ ንገሊኦም ቀዲመዮም ኣለኹ፣ ገሊኦም ከዓ ገዲፎምኒ ከይዶም ኣለዉ። ገሊኦም ስግርፎኦም ሙሉእ ድኸውን ከብዲ ኣለዎም፣ ኣነ ከዓ ሲክስ ፓክ ኣለኒ። ከርእየኩም ትደልዩ? ኖ። ኖ። በበይኑ ናይ ምእራግ ስኬል ኣለና። ንምንታይ እዩ ከምኡ ኮይኑ? ቁሩብ ምምርማር ምሕሳብ ከድልየና እዩ። ተፈጥሮ ግን ኣይኮነን። ኣራግ ምዃን ተፈጥሮ ኣይኮነን። ስነ ፍልጠት ኣለዎ። ዓቢ ሳይንስ እዩ። እሱ ኸዓ ንሕና ንምገቦ ዘለና ንዋህዮታትና ብኸመይ እዩ ድሕግዞም ወይ ደፍርሶም? እስኻ ትበልዖ ዘለኻ ኣብ ማእኸል ድበሃል የለን። ወይ ንዋህዮታትካ ምዕሩይ ድኾነ ስራሕ ንኽሰርሑ ድሕግዞም መግቢ ትበልዕ ኣለኻ፣ ወይ ከዓ ንዕኦም ብዙሕ ስራሕ ድኾኖም ብኡ መንፅር ደፍርሶም ትበልዕ ኣለኻ። ደፍርሶም ክትበልዕ ከለኻ ኣካላትካ ፈሪሱ ትሪኦ፣ ቀልጢፍካ ኣሪግካ ትሪኦ። ኣመጋግባኻ ምዕሩይ እንድሕር ኮይኑ ንኣካላተይ እንታይ እዩ ደድልዮ ኢልካ እንድሕር ተመጊብካ ብኡ መንፅር ከዓኒ ጥዕናኻን ዕድሜኻን እንዳነውሐ ይኸይድ ማለት እዩ። ኦኬ? ነዊሕ ዕምሪ ጥዑይ ኣካላት ይህልወካ። So እዚኣ እታ ሚዛን ክትርዳእና ክትክእል ኣለዋ። ካልእ ናይ I think 25 ካልኦት መፅናዕቲ ሜታ ኣናሊሲስ ናይ በበይኖም ኦብዘርቬሽናል ስታዲ ግን እዚ 50 ካብ ሚእቲ ናይ ስርዓተ ዙረት ደም፣ 50 ካብ ሚእቲ ናይ ሰለነም ሌቨል ኣብ ኣካላቶም ዘርኣዩ ናቶም ናይ ካብቲ ካልእ ኣቨሬጅ ሰብ ዝነበረ ማለት እዩ ብ50 ካብ ሚእቲ ልዑል እንተ ደኣ ነይሩ 24 ካብ ሚእቲ ተኽእሎ ናይ ወቕዒ ልብን ካልኦት ሕማማትን ንኸይህልዎም ጎዲሉ ማለት እዩ። እዚ ከዓኒ 16 ኮንትሮልድ ስታዲስ፣ እዚ ብስነ ፍልጠት ብንጽል ዝተገብረ ማለት እዩ። ከባቢ ፍርቂ ሚልዮን ሰባት ዝተሳተፍዎ ሲክሬቲቭ ፕሮቲንስ ዝበሃሉ ወይ ከዓ CRP ዝበሃሉ ኢንፍላማቶሪ ኤጀንት ስጋዕ ክንደይ ከም ዝጎደሉ ካብ ኣካላቶም እዩ ደርኢ። So እዚኣ ትንዕቕዋ ሓምሊ ኣድርን ቆስጣን እቲኦም ካልእ ክንብሎም ዝጸናሕና በዓል ቲሜሪክ፣ በዓል ዘይትን ኣድላይነቱ ነዚ ይመስል። ስጋ ክትገዝእ ይኸብር፣ ወይ ቀንጠመንጢ ፍረ ደይብሉ ስቕ ኢልካ ኣስቤዛ ክትገብር ይኸብር፣ ካብ ምዕሩይ ዝኾነ ኣመጋግባ ክትምገብ። ኣነ ይመስለኒ እቲ ኣመጋግባ ናይ ኣተና ናይ ምሕሳብ ደኣሉ እምበር ክቡር እውን ኣይኮነን። ሶ መን ኣሎ ብዚ ክቕኒ ዝደሊ? ጽቡቕ ገይሩ ክቕኒ ከሎስ ጥዕና ዘለዎ ምቕናይ ክቕኒ ዝደሊ? እስኪ ሓደ ጸሓፉለይ። ኣነ ድሕሪ ሕጂ ካብ ሎሚ ጀሚረ ንቑሕ ዝኾነ ናይ ጥዕና ኣምር ክህልወኒ፣ ብኡ መንጽር ከኣ ዕድመን ጥዕናን ክህልወኒ እየ ድምነ ትብል እንድሕር ኣሊኻ ሓደ ጸሓፈለይ። ናይ ሎሚ ዕላማይ ንሱ እዩ። ሓደ ጸሓፈለይ። ክላ እዚ ቀኒኻ መትዩ፣ ሕጂ መትዩ ትብል እንድሕር ኮንካ ከኣ 0 ጸሓፈለይ። ኦኬ። ብዛዕባ CRP ካልእ ግዜ ክዛረብ እየ። እዚኦም C reactive proteins ዝበሃሉ፣ inflammatory markers ዝበሃሉ፣ ኣካላትና ስቕ ኢሉ ብምንዳርን ገለን ብደይ ዕድሚኡ ንክኣርግ ዝገብርዎ ነገራት እንታይ ምዃኖም I will discuss ካልእ እዋን። ብዛዕባ ቡን ካልእ ግዜ ክዛረብ እየ። ምኽንያቱ መዓት ኮንተንት እዩ ደለኒ ብዛዕባኡ፣ ግን ግዜ ደኣክል ይረክብ የለኹን። ካልእ ዝበዝሕ ሰብ ኣብዚ፣ ሰንሲቲቭ ዝኾነ ኣርእስቲ ብርግጽ፣ ግን ኣብ ኣእምራዊ ጥዕናና ብዙሕ ጠመተ ኣይንገብርን ኢና። ሰባት ዝመስለና ጽላለ በቃ ስጋዕ ትእሰር፣ ከምዚ ኣብ ዓድና ሰብ ኣእምራዊ ነውጺ ምስ ገጠሞ ወይ ከዓ ወጥሪ ምስ ገጠሞ ኣሲሮም ኣብ ትሕቲ ገረብ ኮፍ ደብልዎ፣ ከምኡ ስጋዕ ክንከውን ደለና ኢና መስለኒ ንጽበ፣ ብዛዕባ ጽላለ ደለና ክንርዳእ ወይ ኣእምራዊ ወጥሪ ክርዳኣና። ኣእምራዊ ወጥሪ ግን it's so much so ካብቲ ንምገቦ፣ በቶም ከምዚ ክብሎ ዝጸናሕኩ C reactive proteins ወይ ከዓ protein markers፣ inflammatory markers ዝበሃሉ ክመጹ ከለዉ ዝመጽእ ሽግር እዩ። And ሰለነም ገለ ካብቶም ኣእምራዊ ወጥሪ ዘለኩም ኢሚን ቡስተር ናህና ሰለነም እንተ ትወስዱ ጀሚርኩም፣ ብኡ መንጽር እቲ መጽናዕቲ ዝረኸቦ ብዘይካ ኣብ depression and anxiety and cell deterioration ወይ ከዓ neurodegenerative ዝኾኑ ባህርያት ናይ ኣእምሮና፣ ኣብ ነዚኦም ዲለይ ንክገብር፣ memory loss፣ frustration ገለ ምዕሩይ ንክኸውን ዝያዳ ሓገዝ ከም ዘለዎ እቲ ሳይንስ ዝገልጽ። I think ካልእ ኣብ ቀረባ ግዜ ዝተገብረ ብዛዕባ ታይሮይድ፣ ታይሮይድ ብዙሕ ሰብ ይሽገር ኣሎ። ኦኬ፣ ታይሮይድ ተደይተኣልያ እታ ግላንድ ብዓቐና ንእሽተይ እንድሕር ትገብር ኣላ ኮይና፣ ገለገለ ብዙሕ ወስኽ ይብሉኻ ካብቲ መድሃኒት እቲ ዶክተርካ፣ ታይሮይድካ ጎዲሉ ስለ ዘሎ እቲ ዓቐን ሕጂ ክትወስዶ ዘለካ ክትውስኽ ኣለካ፣ ኣርቲፊሻል ይብለካ። ገለገለ እዋን ታይሮይድካ ልዒሉ ስለ ዘሎ እቲ ትወስዶ ዘለካ ቀንስ ይብለካ። ከምኡ ድኸውን ደሎ ክውስኽን ክቐንስን ድኽእል እንድሕር ኣልዩ፣ ናይዚ ጠንቂ እንታይ ክኸውን ይኽእል ኢልኩም ትሓስቡ? ሶ ንዕኡ ብድግባእ ፋንክሽን ንክገብር ወይ ከዓ ብድግባእ ንክሰርሕ ድሕግዝዎ መባእታውያን ዝኾኑ ከም በዓል ሰለነም ዝኣመሰሉ፣ ብመልክዕ መጽናዕቲ ዝገበርዎ ዴታ ደዋህልዎ ውሑድ እዩ እቲ ቁጽሪ፣ ካብ 6,000 ሰብ ዝተረኽበ ዴታ እዩ። ግን ታይሮይድ ዘለኩም ሰባት ሰለነም ከም መተካእታ ብምውሳድ ቀስ ጌርኩም ቴይለር እንዳገበርኩም ነቲ ናይ ታይሮይድ ዓቐንኩም ብኡ መንጽር ክዕረ ይኽእል እዩ። እዚ ሆሸማቶስ ዲዚዝ ዝበሃል እውን ኣሎ፣ ናይ ታይሮይድ ዓይነት ሕማም ኮይኑ ቁሩብ ኮምፕለክስ ዝኾነ፣ ኣብኡ እዩ ዝያዳ እቲ መጽናዕቲ ተገይሩ ማለት እዩ። ስርዓተ ምክልኻል ካልኣይ የብሉን። እንተ ደኣ ቀልጢፍኩም ድኽም ድኽም ትብሉ፣ ቀልጢፍኩም ትሓሙ ኮንኩም፣ you need selenium። ኦኬ፣ ሶ ሎማዓንቲ ክልተ ሰግመንት እየ ተዛሪበ ዘለኹ። እታ ቀዳመይቲ ብዛዕባ ፍሪ ራዲካልስ እንታይ እዮም፣ ኦክሲደቲቭ ስትረስ ክንብል ከለና እንታይ ማለት እዩ? እቲ ፍሪ ራዲካልስ እንተ ደኣ የድልየና እዩ ኣብ ኣካላትና፣ ግን ካብቲ ኣካላትና ዝቋጻጸሮ ወይ ዝፈልጦ ዓቐን ንላዕሊ ኮይኑ ኦክሲዳቲቭ ስትረስ ከም ዝበሃል፣ ኦክሲዳቲቭ ስትረስ ማለት ድማ ነቲ ናይ ኣካላትና ኣሰራርሓ፣ ነቲ ናይ DNA ናይ ዋህዮታትና ከዕንዎ ይጅምር። ብኡ ኣቢሉ ሓደ ኣብ ኣራጋት ክንከውን ይገብረና ወይ ከዓ ኤጂን ኣክሲለሬት ይገብር። ምስ ተኣሳሲሩ ድመጽእ ድማ ናይ ልብን ሰራውር ደምን ሕማም፣ ከምኡ እውን ምስ በዓል መንሽሮ ዝተኣሳሰሩ ብዙሕ ብቐሊሉ ክእረሙ ዝኽእሉ ዝነበሩ ነገራት ክመጸና ይገብሮ። ዕሞቕ ኣቢለ እዚኦም ብትንታነ ክገልጽ ጸኒሐ። ብዛዕባ እዚ ሕጂ ክዝትዮ ዝጸናሕኩ ብምሉኡ ኣብ ዩቲዩብ ክህሉ እዩ። ነዚኣ ሰግመንት እዚኣ ኣብዚኣ ፌስቡክ ድገድፋ ዘለኹ ሊንክ ብዛ ላዕሊ ገይረ ኣብኣ ብምኻድ እዚ ሎሚ ዝዘተናሉ ክትርእይዎ ትኽእሉ ኢኹም። እግዚኣብሔር ኣቐድሙ ንበረኸት ኩኑ። I hope እዚኣ ሎማዓንቲ ዝበልክዋ ንእሽተይ ብዛዕባ ምርጫታት ናይ ቁርስኹም እንታይ ክመስል ይግብኦ፣ ሽኮር ንምንታይ እዩ ክንድኡ ዝጸልወና? ሽጋራን መስተን ዘለዎ ጠንቂ ኣብ ንውሕ ዝበለ ዓመታት ኣብ ዕድሜና ምሕጻር። ኦኬ፣ ዕድመን ጥዕናን እንድየ ዝዛረብ ዘለኹ። ንሶም ዘለዎም ጠንቂ እንታይ ምዃኑ ክዝቲ ፈቲነ ኣለኹ ብዓቕመይ። ነቶም ቋንቋ ኢንግሊሽ ኮይናትና ትብሉ ዘለኹም ኣነ ድኽእላ ገብር ኣለኹ። እንተ ደኣ ብትግርኛ ትፈልጥዎ ሰባት ሃሊኹም ነቲ ብኢንግሊሽ ዝበልክዎ በጃኹም ኣብዚ ኮመንት መልኡሉ። ነቶም ኣብ ፌስቡክ ዘለኹም can you please share it ሕጂ ቅድሚ ምውፃእኹም ናብ ኩሉ ሰብ፣ ምኽንያቱ እዚ ንነፍሲ ወከፍ ሰብ እዩ ደገድሶ። I don't care ድሕረ ባይታኻ፣ ትበልዕ እንድሕር ኣሊኻ፣ ተተንፍስ እንድሕር ኣሊኻ፣ እዚ ኪንየቲ ድኾነ ነገር ኢምፖርታንት ኢልካ ትሓስቦ እምብዛ የገድሰካ። ካብ ድኾነ ነገር ንላዕሊ ከገድሰክ ግድግብኦ ቅድም ጥዕናኻ እዩ። ኣካላዊ ጥዕናኻ እንድሕር ምዕሩይ ደይ ኮይኑ ሰላም ትበሃል የብልካን። ንድኾነ ነገር ከዓ ክትከውን ኣይትኽእልን ኢኻ። ቅድም ብነብስኻ ብጥዕናኻ ኢኻ ክትጅምር ደለካ። ሓጋዝ እንድሕር ነይሩ please give it some like. In fact like ግበርዎ ነቲ ኣልጎሪዝም ምእንቲ ክሕግዞ and ነቲ ብድሕሪ ሕጂ እንዳመፀ ድሪኦ ሰብ ከዓ ብኡ መንፅር መሰነይታ ክኾኖ። Can you please like it and share it ቅድሚ ምውፃእኹም? ነቶም ኣብ ምቕናስ ክብደትን ምዕሩይ ኣመጋግባን ድጋፍ ትደልዩ ቴሌፎን ናምበር ኣብዚ ንህለኩም። ሃይ ምስ በልኩምኒ ድመፃኹም ሰለስተ ኣሰራርሓና ድምልከት መልእኽቲ ክመፃኹም እየን። ንዐአን ኣንቢብኩም ተረዲእኹም እወ ኣነ ይደሊ እየ እንድሕር ኢልኩም ፅሒፍኩምለይ ኣብ ታሕቲ፣ ሽዑ ወይ ባዕለይ ኮንታክት ክገብረኩም እየ ወይ ከዓ ካብቶም ቻምፒየንስ ናይ ራእይ ኮኔክት ክገብረኩም እየ ማለት እዩ። That's it ንሎማዓንቲ። I hope ኩሉ ፃዕርኹም ንቑሓት ክትኮኑ፣ ውሽጥኹም ብዙሕ ክኸውን። ኦኬ፣ ኣነ ንስኹምን ፅባሕ ንግሆ ዓዲ ክንኣቱ እንድሕር ኮይና፣ ህዝቢ ክንከውን እንድሕር ኮይና፣ ከም ውልቀ ሰባት ዕዉታት ክንከውን ኣለና። ከም ውልቀ ሰባት ዕዉታት ንኸውን ከዓ ኣብዚኣ ነገራት ክንቃንየን ተጀሚርና ጥራይ እዩ። ኦኬ፣ ንግሆ ንግሆ እንታይ ክንቆርስ ኣለና? ንግሆ ንግሆ ናይ ፍሩታ ትሕዝቶ ዘለዎ፣ ፕሮቲን ብዙሕ ዘለዎ ስሙዚ ወይ ጁስ ክንቆርስ ኣለና። ኦኬ፣ እቶም ፍሩታን ኣሕምልትን ዘለውዎ ነጊረኩም ነይረ። ናተይ ብሉበሪ፣ ስትሮበሪ፣ ማንጎ፣ ኣቮካዶ ወይ ባናና ወይ ኣፕል፣ እዚአን እየ ድገብር ከም ፍሩታ ከም ቤዝ። ሽዑ ከዓኒ ትራይ ብለንድ ድበሃል ኣለና፣ ምዕሩይ ድኾነ ናይ እንጣጢዕን ዓይኒ ዓተርን ኪንዋ ድበሃል ከም ንዳጉሻ ድቐረበ ትሕዝቶ ዘለዎ ናይ ፕሮቲን ድበለፀ ድበሃል ኣብ ዕዳጋ ደሎ። ሕጂ ኣብ ናህና ኣብ ናይ ንሕና ንጥቀመሉ ከም ራእይ ስድራ ቤት ኣሎ። ኣነን ቤተይን ከምኡ ኢና ንቆርስ። ድበዝሕ ሰብ ኣብ ራእይ ደሎ ከም ቁርሲ ሳይ ድጥቀም። So እዚኣ ኩሉ ሰብ ኣመጋግባ ናይ ቁርስና እንተ ደኣ ቀይርናዮ ከዓ ቁርሲ ሓይሊ ክኾነካ ኣይኮንካን ትበልዖ፣ ነብስኻ ድድልዮ ክትህቦ ኣለካ። ባዕሉ ናይ ገዛ ርእሱ ስራሕ ናይ ሽኮር ስለ ድበላዕካ ሓይሊ ትረክብ ማለት ኣይኮነን። Don't be fooled. ኦኬ፣ ኣሰራርሓ ናይ ATP ድበሃል ሲስተም ሳይክል ምሕደራ ናይ ፀዓት ኣብ ኣካላትና ኣሎ። እሱ ከዓ ሽኮር ብቐጥታ ስለ ንዕኡ መሳርሒ ድጥቀመሉ ጥራይ ደኣሉ እምበር እቲ ሽኮር ድበላዕካዮ ኣይኮነን ቀጥታ ሓይሊ ኮይንካ ደሎ። So ኣይትተዓሸዉ በዚኣ። መስፍን፣ እግዚኣብሔር ይመስገን። እግዚኣብሔር ይመስገን። Thank you. Thank you ኩላትኩም። ርሑስ በዓላት፣ ቅንያት ናይ በዓላት፣ ዓበይቲ በዓላት ይግበረልና ነቶም ተብዕሉ ዘለኹም። Okay, I know a person who has diarrhea because of intestine inflammation. She can't eat green vegetable. What to, yeah, ኣብዚ ከምዚ ዓይነት ነገር ክኸውን ከሎ ኢና ሳፕሊመንትስ ንጥቀም። ግሪን ቬጅታብልስ እንተ ክጥቀሙ ደይክእሉ ኮይኖም፣ ናይ ጋት ኢንፍላሜሽን እንድሕር ኣለዎም ኮይኑ፣ እዞም ሰባት እዚኦም ሳፕሊመንትስ ክጥቀሙ ኣለዎም። Okay, this is where it comes. ሳፕሊመንትስ ኣድላይ እዩ ኢለ ድሓስብ ከምዚ ኣጋጣሚታት ክህሉ ከሎ እዩ። ማልኒትሪሽን፣ ናይ ከስዐታት ምዝንባዕ፣ ነቲ ድግባእ መኣዛ ናብ ኣካላትና ንኸይከይድ ስለ ድገብሮ፣ they need to take supplement. ግሪን ቬጅታብልስ ክወስዱ ደይክእሉ እንድሕር ኮይኖም ሳፕሊመንት ክወስዱ ኣለዎም። ጽብቕቲ ሕቶ። ብዛዕባ ቫይታሚን ዲ ብዙሕ ቪድዮታት ሰሪሑ ኣለኹ። በጃኹም ኬድኩም ረእይዎ። ብዙሕ ነገር ሓጋዚ ዝኾነ ጥቕሚ ኣለዎ። ኣብ ስደት እንድሕር ኣለኹም ኮንኩም፣ ካልእ ካብተን እንኮ ውሑዳት ሳፕሊመንት ክትወስድወን ኣለኩም ኢለ ድመኽረኩም ሓደ ቫይታሚን ዲ እዩ። እዚኣ መሊሰያ ኣለኹ ንግስቲ። ደቅኹም ሲሪያልስ፣ እስኪ ሓደ ጸሓፉለይ፣ ኣብ ገዛኹም ሲሪያልስ ንደቅኹም ቁርሲ ትህቡ? ሲሪያልስ ኣብ ገዛኹም ዘለኩም እስኪ ሓደ ጸሓፉለይ። ሶሪ፣ ሓሙሽተ ጸሓፉለይ። ኣብ ገዛኹም ሲሪያልስ እንድሕር ኣለኩም ኮይኑ፣ can you please write me ሓሙሽተ? ደሓር ኣብ ድኳን ኮይደ ቪድዮ ክሰርሓልኩም እየ። ንምንታይ እዩ ሲሪያልስ መርዚ? በጃኹም ሓሙሽተ ጸሓፉለይ። ኣብ ገዛኹም ሲሪያልስ እንተ ደኣ ኣሎ ኮይኑ፣ ኮርን ፍሌክስ እንድሕር ኣሎ ኮይኑ፣ ንዕኡ ድመስል ነገራት ትሕዝቶ እንድሕር ኣሎ ኮይኑ፣ ንባዕልኹም ቁርስኹም እሱ እንተ ደኣ ኮይኑ፣ በጃኹም ሓሙሽተ ጸሓፉለይ። ስሙዚ ክትሰርሑ ከለኹም ናይ ኣትክልቲ ጸባ፣ ኣነ ፐርሰናሊ ዝጥቀመሉ እየ ዝነግረኩም ዘለኹ። ተኽለ ገብረዝጊ፣ ከምኡ ደኣ፣ ንሓደ ከይወዳእኻ ናብ ካልእ እንዳሰገርካ ተወሳኺ ትምህርቲ ክትህብ ክትወጽእ ከለኻ፣ እቲ እተዳልዎ ዓይነት ትምህርቲ ብእንግሊሽ ዘሎ ትርጉም ናብ ትግርኛ ባዕልኻ ተርጒምካ ኣቕርቦ። ምኽንያቱ ንዕኡ ክትሓትት ክትብል ግዜ ይወስደልካ ኣሎ። እሞ ንምንታይ ደይትሕግዘኒ ንስኻ ኣብዚ ሓወይ? እዚኣስ ምስ ምንታይ እየ ከሽርፋ ሕጂ እዛ ናትካ ምኽሪ? ኣነ ንቕሓት ፈጢረልካ ኣለኹ፣ ኣበጊሰካ ኣለኹ፣ ዕዮ ገዛኻ ባዕልኻ ግበር። ካብታ ዘላትኒ ግዜ ናይ ሰዓት ናይ ሻሂየይ ድሓሰብኳ ግዜ ምሳኻ የሕሊፈያ ኣለኹ። ሓሳባታይን ሞያይን ኣተኻፊለ ከካፍለካ ፈቲነ ኣለኹ። እንድሕር ደይ እኹል ኮይኑ፣ maybe እኹል ዝኾነ ክትረኽበሉ ትኽእል ቦታ ኺድ። እንተ ደኣ ክትምልኦ ትኽእል ነገር ሃልዩ፣ ሃየ፣ this is your chance to do so። So፣ ብምሉኡ እዚ ሰብ እዚ ኣብ ገዝኡ መርዚ ኣለዎ። ብምሉእኹም ሓሙሽተ ትጽሕፉ ዘለኹም፣ ካብ ሎሚ ጀሚርኩም ሲሪያልስ ዝበሃል ኣብ ገዛኹም ክህሉ የብሉን። At all። Okay? You do not need it። እንድሕር ኤቪደንስ ትደልዩ ኮንኩም፣ ስነ ፍልጠት ንዕኡ እንታይ ይብል እንተ ደኣ ትደልዩ ኮንኩም፣ ሃየ፣ ሕተቱኒ፣ I can send you everything that you need to know። Cereals is not designed ንዓኻ ጥዕና ክህበካ። It's money። ጥዕና ድህበካ ፍሩታን ኣሕምልትን እዩ። ንሱ ኸኣ ብመልክዕ ጁስ ጌርካ ተኺእልካ ንእሽተይ ናይ ፕሮቲን ትሕዝቶ ዘለዎ ባዕልኻ ናይ እንጣጢዕ ክትገብር ትኽእል ኢኻ። ግድን ኣይኮነን ንሕና ንጥቀመሉ ዘለና ክትጥቀም። ሲሪያልስ ኣሊኹም እንተ ደኣ ኦትስ ፖሬጅ ጌርኩም ምስኡ እዚ ድብሎ ዘለኹ ቀቀዲድኩም ናይ ብሉቤሪ፣ ናይ ስትሮበሪ፣ ናይ ኣቨካዶ ወሲኽኩም ክትገብሩሎም ትኽእሉ ኮንኩም በለጸ። ዕላማይ ኣብዚ ዘሎ ሰብ ርእሱ ከከፊተ ሓሳባት ከእትወሉ ኣይኮነን። እንታይ ደኣ ዓይንኹም ዶ ይኸፍቶ፣ እቲ ድገጥም ዘሎ ብድሆ እንታይ ምዃኑ ከም በዓል ሞያ ምእንተ ርእሰይ ድገብሮ ነገር ስለ ዝኾነ፣ ንእሽተይ እንድሕር ሓደ ነገር ኣምር ሂበኩም፣ ብርሃን በየን ከም ዘሎ እንድሕር ኣርእየኩምሲ፣ ኣብታ ብርሃን ከኣ ውሰደና፣ ኣበይ መጽያ እዛ ብርሃን ገለ ክትብሉኒ ይጽበን እየ። ባዕልኹም ፎሎው ክትገብሩዋ ንእሽተይ ዕዮ ገዛ ክትገብሩ እዩ እቲ ባህገይ። ህይወት ዕጫን ምርጫን እያ። ህይወት ምርጫ ኢለ ድኣምን ኣነ። Can you answer that briefly? So tell me exactly፣ ካብ እንቋቑሖ እንታይ ትረክብ? መሊሰ እየ ዓንተወይ፣ ግን እንተ ደኣ ኢንጌጅ ክገብር ደሊኻ ንምሳኻ፣ what is your intention? እንታይ ኢኻ ኣቺቭ ክትገብር ደሊኻ ኣለኻ ካብኣ? ካብታ እንቋቑሖስ what do you get out of it? Protein, what else? ናይ ሎማዓንቲ ኣርእስተይሲ ኦክሲዳቲቭ ስትረስ እዩ ነይሩ። ኦክሲዳቲቭ ስትረስ ወይ ከዓ ፍሪ ራዲካልስ ንሶም ዝፈጥርዎ ወጥሪ ንሕና ንነብረሉ ዘለና ማሕበረሰብ ንኸምኡ ስጋዕ ክንደይ ቁሉዕ ይገብረና። እንቋቑሖ ከይትበልዑ ኣይኮነን ዘረባይ። ኢንፋክት እንኮ ካልእ ካብ ናይ እንስሳታት ትሕዝቶ እንድሕር ኣልያ ትብላዕ እንቋቑሓ። I think ካልእ ድብላዕ ዘሎ ነገር ናይ እንስሳ ኣብ ኢሮጳ ኣይመስለንን ንዓይ። So ሕማቕ ኣይኮነትን። ግን ከምዚ ንሕና ንገብሮ ከም ሕብረተሰብ ብድድ ምስ በልካ ንግሆ ንግሆ እንቋቑሖ፣ that's not right። What's the intention? ድገበርና ጌርና እቲ ኣተና ናይቲ ንምገቦ ዘለናስ እንታይ ምዃኑ ምሕሳብ እዩ እቲ ቀንዲ መልእኽቲ። ዝገብር ብዛዕባ፣ የቐንየልና። ሕጂ ናብ ካልእ ትንታነ ክንከይድና ነጽበባ እዛ ርእስትና ኣተናና ኣብ ፍሪ ራዲካልስ እንታይ ማለት ምዃኖም፣ ንምንታይ ኢና ኣራጋት ንኸውን፣ ንምንታይ ኣብ ደይ ዕድሜና ንኣርግ፣ ወመንጽር ከኣ ስለምንታይ እዩ ጌና 40 ከይበጻሕና እዚኦም ናይ ደቂ 60 ዓመት ሕማም ድሕዘና ከም ሕብረተሰብ እየ ሎሚ ክዝቲ ደልየ። በብሓደ ናብ ናይ ትሕዝቶ ናይ መግቢ፣ I think እቲ ግዜ እውን ኣይክኣኽለንን እዩ። ህይወት ምርጫ እያ። Thank you. I think ኣብቲ እቲ ኢንቴንሽን ክንሰርሕ ናተይ ዕላማ፣ ኣብ ኢንቴንሽንና ክንሰርሕ ንቑሕ ድኾነ whatever we do see ሓሲብና ክንገብሮ፣ ኣብ ክንዲ ብሃውሪ ስለ ዘሎ ንገብሮ ሓሲብና፣ ኦኬ፣ እዚኣ ክገብራ ከለኹ ከምዚ ክትበኒ ስለ ትኽእል ኢልና ክንገብሮ እዩ እቲ ጻዕሪ። እንድሕር ሓጋዚ ኮይኑ ንኻልኦት ሰባት ከ ክጥቀሙ ሸር ብምባል ነዚኣ ቪድዮ ኩሉ ሰብ ኣብጽሑለይ። ኣነ ዕዮ ገዛ ገይረ ኣለኹ፣ ንሶም ከዓ ዕዮ ገዛኹም ግበሩ። ኦኬ። ከምዚ ሓሳብና ክንለዋወጥ ዝተዋሃበና ናይ ግዜ በረኸት ንእግዚኣብሔር የመስግን። ብሩኽ ሰንበት ንኹላትኩም።